ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ቅድሚ ቀትሪ ን2 ሰዓታት ይፍኖ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ክልተ ኣርእስትታት ዝሓዘ እዩ። ንሱ ኸዓ ሓደ ስርዓት ህግደፍ ክጽገን ይኽእል ዶ? እቲ ካልኣይ ከዓ ግደ መንእሰይ ኣብ ናይ ተቃውሞ ቃልሲ ከመይ ክኸውን ይግብኦ እዩ። ነዚ ወግዒ እዚ ተሳቲፎምና ዘለዉ ክቡራት ኣሕዋት፣ ሓደ ሳላሕ እጀል፣ ኣቶ ሳላሕ እጀል ካብ ፐርት ኣውስትራልያ፣ ከምኡውን ኣቶ ኣማን መሓመድ ካብ ፐርት ኣውስትራልያ እዮም። ካብዚ ቀጺልና ከዘኻኽሮ ዝደሊ ንተኸታተልትና ኩሉ ግዜ ኣብ ፍርቂ ግዜ ዝኸውን ናይ ሕቶ ርእይቶ ግዜ ክህብ እየ። እትድውልሉ ቁጽሪ ኸዓ ከምቲ ልሙድ 519-661-3600 እዩ። ክቡራት ተኸታተልቲ፣ ሕጂ ናብ ኣጋይሽና ክንምለስ። ክቡራት ኣቶ ሳልሕ፣ ክቡር ኣቶ ኣማን መሓመድ፣ ከመይ ትኾኑ? እንኳዕ ናብ ፈነወ ንጋባእ ብደሓን መጻኹም። ሕጂ ንነብስኹም ከተላልዩ ክሓተኩም እየ ቅድሚ ናብቲ ወግዕና ምእታውና። ኣቐዲመ ባት ርእስቲ ቀዳማይ ብኣቶ ሳልሕ ዕጀል ዝቐርብ እዩ እቲ ስርዓት ህግደፍ ክጽገን ይኽእል ዶ ዝብል፣ ብኣቶ ኣማን መሓመድ ዝቐርብ ከኣ ግደ መንእሰይ ኣብ ናይ ተቃውሞ ቃልሲ ዝብል እዩ። ስለዚ ሕጂ ምሳኻትኩም ምስ ተኸታተልትና ክላለዩ ከቕርበልኩም እየ። ብኣኻ ክጅምር ኣቶ ሰላሕ። ኣራይ፣ ይቐኒየለይ ዘርኡ። መጀመርያ ንሬድዮ ንጋባእ ከመስግና ይፈቱ። ነዚ ቃልሲ ንሳ ትገብሮ ዘላ ኸዓ ኣብ ካሕሳኹም የውዕለና ይብለኩም ማለት እዩ። ብሽመይ ንምልላይ እንተኾይኑ ኣነ ሰላሕ ዓብድራሕማን እስማዒል ይበሃል። ብሰላሕ ዕየል ከዓ ይፍለጥ ማለት እዩ። ኣብ ኤርትራ ተወሊደ ዓብየ፣ ናይ ትምህርተይ እውን ኣብኡ ቀዳማይ ዲግሪ ካብ ዩኒቨርሲቲ ኣስመራ፣ ካብኡ እውን ከም ዝኾነ ኤርትራዊ ዓደይ ገዲፈ ንስደት ኣብ ኣውስትራልያ ብ2005 መፅየ ማለት እዩ። ሕጂ ኸ ኣብዚ ናይ ተቃውሞ ደንበ ይዋሳእ ኣለኹ በቲ ኣነ ዓቕመይ ዝኽእሎ ማለት እዩ። ንምልላይ ዝኣክል ኣብዚ ኣኽለና መስለኒ። ጽቡቕ። ኣማን፣ እንኳዕ ደሓን መጻእካ። መርሓባ፣ መምህር ዘርኡ፣ እንኳዕ ደሓን ጸናሕኩም። ብመጀመርያ ክብረት ይሃበልና፣ የቐንየልና ሬድዮ ንጋባእ እውን መምህር ዘርኡ ንዝሃብካና ዕድል ብልቢ እናመስግና፣ ኣብ ስራሕኩም ዓወትን ኣሳልጦን ይምነ። እዚ ትገብርዎ ዘለኹም ቃልሲ ከዓ ፍረ ጻዕሩ እትርእይሉ እዋን ነዊሕ ኣይክኸውንን እዩ እሞ፣ ኣነ ስመይ ንምልላይ ዝኣክል ኣማን መሓመድ ብርሃን በሺር ይበሃል። ኣብ ኤርትራ ተወሊደ ዓብየ። ኣብ ትምህርቲ ድሕሪ ኣብ ቴክኒካል ስኩል ምውዳይ ድማ ኣብ ሓይሊ ኣየር ኤርትራ ኣብ ክፍሊ ጽገና ኣብ ሄሊኮፕተር ቴክኒሻን ኮይነ ክሰርሕ ድሕሪ ምጽናሕ ኣብ 2011 መወዳእታን ኣብ ሃገር ኣውስትራልያ ወይ ክፍለ ዓለም ኣውስትራልያ መጽአ። ኣብዚ ኸዓ ምስ ኩሎም መቓልስቲ ብጾተይ ኤርትራውያን ደለይቲ ፍትሒ ኸዓ ኣብ እጃም ክበርክት ታተ ይብል ኣለኹ ማለት እዩ። ብጣዕሚ ጽቡቕ፣ ክቡራት ኣሕዋት፣ እንኳዕ ተሓወስኩምና። ኩሉ ግዜ፣ by the way፣ መንእሰያት እዮም። And እቲ ፊቸር፣ እቲ መጻኢ ኸዓ ኩሉ ግዜ እቲ ቃልሲ ምእንቲ እቲ መንእሰይን እቲ ሓድሽ ወለዶን እዩ እሞ እቲ ዝከኣለኩም ክትገብሩ ከካብ ዘለኹም እሞ መቀላስኩም የቐንየልና ዝበሃል ኣይኮነን፣ ግዴታኹም ስለ ዝኾነ። ግን ግዴታና እዩ ከይበሉ ዝደቅሱ ኣለዉ። ነቲ ነዚ ሃገር ዝበታትና ዘሎ ስርዓት ዝድግፍዎ ከዓ ኣለዉ። ስለ ዝኾነ ብጣዕሚ የመስግነኩም። እምበኣር ናብቲ ቁም ነገርና ክንኣቱ፣ ኣቶ ሳላሕ፣ ስርዓት ህግደፍ ክጽገን ይኽእል ዶ? ብዛዕባ እዚ ርእይቶኻ እንታይ እዩ? ኦኬ፣ ሓራይ፣ መጀመርያ ሎሚ ቀሪብና ዘለና ንሕና ንሰማዕትና ምናልባት ካባና ዝልብሙ ኣፍልጥዎም እውን ብዝያዳ ክገልጽዎ ዝኽእሉ ለባማት ከም ዘለዉ ንፈልጥ ኢና። ንሕና ግን ከም ኣስተምህሮ ዘይኮነሲ ነዚ ኣምሲልና ክንመሃር ኢልና ኢና መጺና ዘለና ማለት እዩ። ስለዚ ካባና ዝዓብዩ፣ ካባና ዝልብሙ ኣብ ቅድሚኦም ኮይንና ንዕኦም ከም መምሃራን ቀሪብና ዘይኮነሲ ከም ተማሃሮ ጥራሕ ኢና ቀሪብና ዘለና ማለት እዩ። ስለዚ ነዚኣ ኣብ ግምት ኣእትውለይ ማለት እዩ። እንተተጋጊና ኣብ ዝኾነ ሓበሬታ ድዩ ታሪኻዊ ፍጻሜታት ድዩ ይቕሬታ ኣቐዲምና ንሓትት። ሕጂ ኣብታ ሕቶ ክንኣቱ እንተ ደኣ ኮይንና፣ እዚ ስርዓት ክጽገን ይከኣል ድዩ ዝብል ሕቶ እዩ እቲ ክምለስ ዝግብኦ። ምናልባት እዚ ሕቶ እዚ ቅድሚ ሕጂ እውን ተላዒሉ እዩ፣ መዓት ክትዓት ተኻይድሉ እዩ። ሓድሽ ስለ ዝኾነ ዘይኮነሲ ንመዘኻኸሪ ዝኣክል እምበር፣ ኤርትራዊ እንታይ ዓይነት ስርዓት ምዃኑ፣ ስርዓት ኣብ ኤርትራ ዘሎ ጠፊእዎስ ንዕኡ እሞ ሓድሽ ነገር ክንነግሮ ኣይኮነን። ስለዚ እዚ እውን ክፍለጠለይ ይደሊ ማለት እዩ። ኣብታ ሕቶ ንምምላስ እንተ ደኣ ኮይኑ፣ ኣነ ብክልተ መልክዕ ክምልሳ ይደሊ። እዚ ስርዓት እዚ ክጽገን ይከኣል ድዩ ንዝብል ሕቶ፣ ቀዳማይ ነገር ክንፈልጦ ዝግብኣና፣ እዚ ስርዓት እዚ ባህርያቱ እንታይ ይመስል? እታ ቀዳመይቲ ሕቶ ክንምልሳ ዝግብኣና እዚኣ እያ። ካልኣይቲ ሕቶ ክንምልሳ ዝግብኣና እውን፣ ዝጽገን ነገር ከለና ድዩ? ሓደ ትጽግኖ ነገር ምስ ዝህልወካ ኢኻ ትጽግኖ እምበር፣ ንዘይህልወካ ከም ዘይትጽግኖ እዚኣ ኩሉ ሰብ ክፈልጦ ይግባእ ማለት እዩ። ስለዚ እታ ቀዳመይቲ ሕቶ ንክንመልስ፣ ባህርያት ናይዚ ስርዓት እንታይ ይመስል እሞ ታሪኻዊ ኣመጻጽኡ ዶ ንጀምር? ድሕሪት ምልስ ኢልና ምናልባት እንታይ እዩ፣ ዝኾነ ይኹን ንሕና ንብሎ ሕማቕ ነገራት ኣብዚ ስርዓት ህግደፍ ጥራሕ ንድርብዮ እሞ፣ ልክዕ ከምዚ ናይ ጋርቤጅ ናይ ታሪኽና ሓሕማቑ ኣብ ናይ ህዝባዊ ግንባር፣ ኣብዚ ስርዓት ህግደፍ ኣብ ኤርትራ ዘሎ ምድርባይ ልሙድ ኮይኑ ኣሎ። ኣነ ግን እንታይ እየ ዝርእዮ፣ ኩንኡ ዝኸይድ እዩ። እቲ ጸገማትናስ ድሕሪት ዝምለስ እዩ። ተኣኻኺቡ ጸገም ኣብ ርእሲ ጸገም ከይተፈትሐ እንዳተደመረ፣ እንዳተደመረ ናይ እኩብ ድምር ውጽኢት እዩ እዚ ህግደፍ ንሕና ንርእዮ ዘለና ዝብል እምነት እዩ ዘለኒ። ሕጂ እንተ ደኣ ኣብቲ ታሪኽ ምልስ ኢልና ክንሪኦ ኮይንና፣ ናይ ዘይምስማዕ ካብ ህዝብኻ፣ ካብቲ ባእታታትካ፣ ካብቲ መሰረታትካ ዘይምስማዕ ባህሊ ካብ ሰውራ ኤርትራ ክንጅምሮ እንተ ደኣ ኮይንና ነይሩ እዩ። ኣብ ተጋድሎ ሓርነት ኤርትራ ተራእዩ እዩ። ኣብ ጠረጴዛ ኮፍ ኢልካ ነገራት ናይ ምፍታሕ ባህሊ ኣይነበረን። እዚ ዓይነት ባህሊ ዘይብሉ ስርዓት ዝኾነ ይኹን ንጽገና ዝኽፈት በሪ የብሉን። ዕጹው እዩ። ክትጽግን እንተ ደኣ ኮይንካ ናይ ኮፍ ምባል ባህሪ ክህልወካ ኣለዎ። ከም ሰውራ ነይርና ድዩ? ኣብ ተጋድሎ ሓርነት ኤርትራ ንኣብነት ከም ኣብነት ክጠቅስ፣ ውድብ ማለት ሜዳ ኤርትራ ካብ ሓደ ውድብ ንላዕሊ ክጻወር ኣይክእልን እዩ ዝብል ብመሰረቱ እዚ እንታይ እዩ ዘርኢ? ኮፍ ኢልካ ነገራትካ ክትዝቲ፣ ካልእ ሓሳባት ንዘለዎ፣ ካባኻ ፍልይ ዝበለ ሓሳባት ንዘለዎ ቶለራንስ ዘይምህላው፣ ምጽዋር ዘይምህላው ባህርያት እዩ ዘርኢ። እዚ ባህርያት እዚ ምስ ህግደፍ ወይ ምስ ህዝባዊ ግንባር ዝመጸ ኣይኮነን። ቅድሚኡ ኩንኡ ዝኸይድ ባህርያት እዩ ነይሩ። ኣብ ከም ምስላ፣ ፎር ኤግዛምፕል፣ እንተ ደኣ ክንወስድ ኮይንና፣ ኣብ 60ታት ንማሕበር ሸውዓተ እንታይ ኣጋጢምዋ ኣብ ኤርትራ፣ ኣብ ውሽጢ ኤርትራ? ኣብ ኮፍ ኢልካ ተዛቲኻ ክፍታሕ ዝግብኦ ነገር እንድዩ ነይሩ። ስለምንታይ ስጉምቲ ተወሲዱ ኣብኡ? ኣነ ኣብኡ ናይ ብሓቂ ቅሬታ ኣለኒ ከም ሰላሕ ማለት እዩ። ከምኡ እውን ንቅድሚት እንተ ደኣ ክትስጉም ኮንካ ተጋድሎ ሓርነት ኤርትራ ነታ ንባዕላ እዚኣ ህዝባዊ ሓይልታት ትበሃል ዝነበረ ሽዑ፣ ሜዳ ኤርትራ ካብ ሓደ ውድብ ንላዕሊ ኣይጻወርን እዩ ተባሂሉ ኣብ ኲናት ሓድሕድ ከም ንገጥም እውን ተገይሩ እዩ። ምናልባት እቲ ሓደ ውድብ ነቲ ሓደ ውድብ ብለይም ክገብር ይኽእል እዩ። እቲ ታሪኽ ግን ምዝጉብ እዩ ኣሎ። ናይ ክልቲኡ ዘይድልውነት፣ ናይ ክልቲኡ ሓይሊ ናይ ምርኣይ፣ ኣነ ካባኻ ይሕይል ከጥፍኣካ እየ ናይ ዝብል ነገር እዩ ነይሩ ሽዑ። ህዝቢ ኤርትራ ለባም ህዝቢ እዩ። ሽዑ እውን ዓዲ ኣይወዓለን። ንዑ ደኣ ኮፍ በሉ፣ ነንሕድሕድኩም ኮፍ ኢልኩም ተረዳዲእኩም እዚ ጸገማት ፍትሕዎ ኢሉ ሰማዒ ግን ኣይረኸበን። እቲ ሓያል ወይ እቲ ዓቢ ዓሳ ነቲ ንእሽተይ ዓሳ ክበልዖ እዩ ጸኒሑ። ሕራይ እዚ ሲ ኣብ ሰውራ እዩ እሞ፣ እቲ ንባዕሉ እቲ ሪያሊቲ፣ እቲ ሽዑ ዝነበረ ኩንነት ሲ ንኸምኡ ክትገብር የገድደካ እዩ ኢልና ከም ምኽንያት ጌርና ክንዓጽዎ ወይ ክንሓልፎ እውን ንኽእል ኢና። ምኽኣልና ነርና። ድሕሪት መሊሱ ነዚ ነገራት እዚ ከም ንዝክር ዝገብረና ዘሎ ግን ቀጻሊ ድሕሪ ናጽነት እውን እዚ ዓይነት ኣተሓሳስባ ቀጻሊ ኮይኑ፣ እዚ ዓይነት ባህሪ ብቀጻሊ ናጽነት ምስ መጸ እውን ኣየብቅዐን። ልክዕ ኣብታ ሳሕል፣ ኣብታ ሜዳ ዝነበረ ኣተሓሳስባ ኮፍ ኢላ ኣብ ኣስመራ መጺኣትና ማለት እዩ። ስለዚ ባህርያት ናይዚ ስርዓት እዚ ካብ ኣመጻጽኡ ጀሚሩ ክሳብ እዚኣ ሰዓት እዚኣ ንዘተ ቅሩብነት ዘይብሉ ስርዓት እዩ። ናጽነት ምስ ኣተወ ወይ ድማ ናጽነት ምስ ተረኽበ፣ ወጋሕታ ናጽነት ተጋደልቲ ህዝባዊ ሰራዊት ዝበሃል ዝነበረ ሽዑ ሕቶ ሓቲቱ፣ ዋ፣ ንስኻትኩም ሕራይ ኣብ ቪላታት ተቐሚጥኩም ኣብ ኣስመራ፣ ንሕና ከ ደኣ ዝብል ሕቶ ህዝባዊ ሕቶ እዩ ነይሩ። ክምለስ ዝግብኦ ህዝባዊ ሕቶ እዩ ነይሩ ሽዑ ማለት እዩ፣ ድሕሪ ናጽነት። ብኸመይ ተመሊሱ? ተጨፍሊቑ። ኢሳያስ ኣብ ቴሌቪዥን ወፂኡ ዕሸላዊ እዚ እቲ ናቱ ኣብኡ ዝውሰድ ስጉምቲ ከዓ ቀሊል ከም ዘይኮነ ብቴሌቪዥን ንህዝቢ ኤርትራ ብወግዒ ገሊጹሉ ሽዑ። ካብኡ ሕልፍ ኢሉ ዝኾነ ይኹን ሕቶ ዝቐርበሉ ስንኩላን ከይተረፈ ኣብ ማይ ሓባር ማለት እዩ። ኖርማል ቀሊል ነገራት ስንኩል ደሙ ኣካሉ ቀቢሩ ዝመፀ ነዛ ሃገር እዚኣ ኣነሲ ሽንቲ ቤት የድልየኒ እዩ፣ ብኡ ዝንቀሳቐስ ምርኩስ የድልየኒ እዩ ኢሉ ክሓትት እሞ ሽዑ በቲያ ከላሽን ንሱ ዘረከባ ብኡ ክርሸን ካብዚ ንላዕሊ ጭካነ፣ ካብዚ ንላዕሊ ዘይምስማዕ፣ ካብዚ ንላዕሊ ቃልሲ ናይ ህዝቢ ኤርትራ፣ ክብርታት ናይ ህዝቢ ኤርትራ ዘይምኽባር የለን። ካብኡ እውን ቀጺሉ ናይ G15 መፅዩ። እምበኣር እዚ ኣካየዳናስ ይኣኽለና ሕጅስ። ከመይ ንሕናሲ ህዝብስ ይሓተና ኣሎ። ምስ ዓለም ንኸይድ የለናን። ድሩዕ ተዛሪቡ እዩ። ምስ ዓለም ንኸይድ የለናን። ዓለም በይና ትኸይድ፣ ንሕና ከዓ ናይ በይንና መገዲ ንኸይድ ኣለና። ነፍስና ንሕተት ተባሂሉ ናይ ሪፎርም ሓይሊ እዩ ነይሩ፣ ናይ ብሓቂ። እዚኦም እንታይ ከም ዘጋጠሞም ዝኾኑ ይኹን ኤርትራዊ ዝፈልጦ እዩ። ብዘይ ወዓል ሕደር 11 ዝኸውን ሃየር ኦፊሻል ኣርካናት ናይ ሰውራ ኤርትራ ሓንቲ መዓልቲ ኮኪቡ ትሕቲ መሬት ኣብ ጎዳጉዲ ደፊንዎም እዩ። ድሕሪኡ እውን ህዝቢ ኤርትራ ዓዲ ይወዓለን ካብ ምሕታት ናይ በርሊን ማኒፌስቶ ናይ ምሁራትን ናይ ሰብ ሞያን፣ በርሊን ማኒፌስቶ ዝፍለጥ ጽሑፍ ቀሪቡ፣ ሕድገታት ግበር፣ ግደፍ፣ እዚኦም ተቓለስቲ ከምኡ ኣይግብኦም እዩ፣ እዛ ሃገር ኣብ ካልእ ከይትኸይድ፣ ንዕኦም እውን እንታይ ከም ዘጋጠሞም ኩላህና ንፈልጦ ኢና ማለት እዩ። ክሳብ እዚኣ ናይ ትማሊ ትማሊ ካቶሊካዊት ቤተክርስትያን ንቀጻሊ ትሓትት ዝነበረት፣ ሓውኻ ኣበይ ኣሎ፣ እሱራት ክፍትሑ ኣለዎም፣ ንቀጻሊ ትሓትት ዝነበረት ንዓ እውን ትማሊ ትማሊ ኣርኪብላ። ስለዚ እዚ ባህርያት እዚ ዘለዎ ስርዓት ካብዚኦም ኣርካናት ገድሊ ህዝቢ ኤርትራ ዝኾኑ በዓል ዑቕባ ኣብርሃ፣ ጴጥሮስ ሰሎሞን፣ ነዚኦም ዘይሰምዐ ንኻልእ ሓይሊ ክሰምዕ እዩ፣ ኮፍ ኢሉ ክዛተ ይኽእል እዩ፣ ሕድገታት ክገብር ይኽእል እዩ ዝብል ኤርትራዊ እንተ ደኣ ሃልዩ፣ ሰለስተ ኣርባዕተ ግዜ ንነፍሳ ክሓታ ክኽእል ኣለዎ። ብኸመይ? ካብዚኦም ንላዕሊ፣ ንኢሳያስ ምስኡ ዝሰርሑ ዕሩኽቱ፣ መቓልስቱ፣ ሚዛን ዘለዎም፣ ክብሪ ዘለዎም ኣሎ ድዩ? ስለዚ ኣብ እንታይ ዘብጽሓና? ባህርያት ናይቲ ስርዓት እምበኣር ከምዚ እዩ። ካብዚ ዓይነት ወይ ከምዚ ዓይነት ባህርያት ዘለዎ ስርዓት እንታይ ንጽበ? እዚኣ ንሰማዕትና ክምልስዋ ንዕኦም ይገድፋ ማለት እዩ። ኣብታ ካልኣይቲ ክኣቱ ዝጽገን ከለና ድዩ ከዓ ካልእ ሕቶ ይመጽእ ማለት እዩ። እንታይ እቲ ክጽገን ዘለዎ? ሓደ ነገር ምስ ዝህልወካ ኢኻ ትጽግን። ገዛ ምስ ዝህልወካ ትጽግኖ፣ መኪና ምስ ትህልወካ ትጽግና። ንሕና ኸ እንታይ ኣለና ዝጽገን? እዚ ስርዓት እንታይ ኣለዎ ዝጽገን? እቲኦም ዝጽገኑ ወይ ሪፎርም ክግበር ኣለዎ ዝበሃሉ ነገራት ሓደ ቅዋም እዩ። ካልኣይ ሕጊ እዩ። ቅዋምን ሕግን ኣለዎ ድዩ እዚ ስርዓት እዚ? ሓራይ። ምናልባት 97 ሓደ ቅዋም ተነዲፉ ነይሩ። ብዘይገድስ ብኸመይ መጺኡ፣ ናትና ዶኩመንት እዩ፣ ናይ ኤርትራውያን ዶኩመንት እዩ፣ ብኤርትራውያን ዝተዳለወ እዩ። ይጸብቕ ይሕመቕ፣ ኣትሊስት እንተዝሰርሓሉ ነይሩ። ክጽገን ኣለዎ፣ ሪፎርም ክግበር ኣለዎ። ኣብ ከምዚ ዓይነት ኣርቲክል፣ ኣብ ከምዚ ዓይነት ሳብ ኣርቲክል፣ ኣብ ዓንቀጽ ክንድዚ፣ ኣብ ቁጽሪ ክንድዚ ክበሃል ይከኣል። እዚ ግን ንህዝቢ ኤርትራ ቅድሚ 3 4 ዓመት ወጺኡ፣ ንስኻ ቅድሚ ሕጂ ቅዋም ኣይነበረካን፣ ሕጂ መርሓ ናይዚ መንግስቲ ዝኸውን ሓደ ቅዋም ክንደፍ እዩ ተባሂሉ ኣብ መዓልቲ ናጽነት ንህዝቢ ኤርትራ ኣዊጁ። እቲ ዘሕዝን ግን፣ እቲ ዘሕዝን ህዝቢ ኤርትራ ብጣቅዒት፣ ጣቅዒት። ስለምንታይ? ብዘይ ዝኾነ መግለጺ ንሓደ ብክኢላታት ዝተዳለወ ዶኩመንት እሞ ቅዋም ተባሂሉ ተነዲፉ ዘሎ ዝተሰርሓሉ መዓት ሓይሊ፣ መዓት ገንዘብ ዝፈሰሶ ብዘይ ዝኾነ ምኽንያት ውጽእ ኢልካ ንዕኡ የለን ክትብል ከለኻ እንታይ ማለት እዩ? ካብ ንዕቀት እዩ፣ ንዕቀት ናይ ህዝቢ። ህዝቢ ግን የጣቅዕ። ብፍላጥ ድዩ ብዘይፍላጥ ድዩ ጣቅዒት። ስለዚ እተን ሰለስተ ኣካላት ናይ መንግስቲ ንብለን የለዋን። ብመሰረቱ ሓጋጊ ኣካል የለ፣ ፈጻሚ ኣካል የለ፣ ፈራዲ ኣካል እውን የለን። እንታይ ኢኻ ክትጽግን? ምናልባት ሰባት ዝጽገኑ እንተኾይኖም ካልእ ነገር እዩ። ንኢሳያስ ጸጊንካ ካልእ ኢሳያስ ንገብሮ እንተኾይንና ካልእ እዩ። ዝጽገን ፖሊሲታትን ሕግታትን ቅዋምን የለን። ስለዚ ትሕዝቶ ናይ ጽገና ስለ ዘይብልና፣ ብዛዕባ ጽገና ዘዛርብ እውን የለን። ብመሰረቱ ቁሩብ ኣፋፍኖት ናይ ኢንስቲትዩሽንስ ዘለዎ ስርዓት ብዘይገድስ ይሰርሓ ድየን ኣይሰርሓን፣ ኣትሊስት ገለ ክፋላቱ ዝሰርሕ ኣብ ካልእ ኣፍሪቃውያን ሃገራት ማለት እዩ። ከም ካልእ ኣፍሪቃውያን ሃገራት እንተዝህልወና ነይሩ፣ ብዛዕባ ጽገና ምተዛረብና ነርና። ኣብ ኤርትራ ግን የለን። እዚ ስርዓት እዚ ኣብ ዘይጽገነሉ ደረጃ ይበጽሕ። ዝኾነ ይኹን ሕማም ኣብቲ መጀመርያ ክትረኽቦ ከለኻ ክትፍውሶ ትኽእል ኢኻ። ተላቢዑ ኣካላትካ ብምሉኡ ኣብ ዘይሰርሓሉ እዋን ወይ ኩነታት ምስ ኣብዝሖ ግን ኣሸጋሪ እዩ ዝኸውን። ክትቆርጾ እዩ ዝግባኣካ። ዝኾነ ይኹን መንሽሮ፣ ቀዳማይ ደረጃ ክትረኽቦ ከለኻ ናይ ክትፍውሶ ተኽእሎ ኣሎ። እዚ ግን ተላቢዑ ዘሎ እዩ። ክፍወስ ዘይኽእል እዩ። ንብምሉኡ ሕብረተሰብ ኤርትራ ዝተንከፈ ስርዓት እዩ። ደም ዝሰተየ ስርዓት እዩ። ስለዚ ኣነ እንታይ እየ ዝብል፣ ብመሰረቱ እዚአን ትሕዝቶ እዚአን ስለ ዘየለዋ፣ ብዛዕባ ጽገና እውን ከም ኣርእስቲ ክንዛረበሉ እውን ኣይንኽእልን ኢና። ወደሓንኩም። የቐንየለይ ዘሩ። ግርም፣ እናተመለስና፣ ክንህብትሞ ኢና እቲ ትሕዝቶን ክትዕን። ሕጂ ናብ ክቡር ኣማን ክምለስ። ኣማን፣ ኣብዚ፣ ተተሓሒዝዎ ዘሎ፣ ህዝብና፣ ቃልሲ ኣንጻር ህግደፍ፣ ግደ መንእሰይ እንታይ ክኸውን ይግብኦ? ብኸመይከ? ምስ መንከ? ዝብልዎም ሕቶታት ክትምልሰልና ኢኻ። ራይ። ጽቡቕ። የቐንየለይ ደጊመ ዘሩ። ተራ መንእሰይ ኣብዚ ቃልሲ፣ ብኸመይን ኣበይን ንዝብሉ ሕቶታት ቅድሚ ከምኡ ምባልና፣ መንእሰይ፣ ማለት እንታይ እዩ? መንእሰይ ከመይ እዩ? ዝብላ ሕቶታት ቁሩብ እንታሽሙ ክገብር። መንእሰይ ክንብል ከለና ሓደ ዓንዲ ሕቖ ናይ ሓደ ሕብረተሰብ ማለት እዩ። ዓንዲ ሕቖ እንተሃልዩ እቲ ሞቢሊቲ ኣሎ፣ እቲ ኩሉ ምንቅስቃስ ክህሉ ይኽእል፣ እቲ ክስራሕ ዝኽእል ኣካል ከዓ ክስራሕ ይኽእል። መንእሰይ ናይ ለውጢ ሓይሊ እዩ፣ ናይ ቁጠባ ሓይሊ እዩ፣ ናይ ምህዞ ሓይሊ እዩ፣ ናይ ምክልኻል ሓይሊ እዩ። ስለዚ ከዓ እዩ ንኩሉ ስለ ዝዓምም መንእሰይ ዓንዲ ሕቖ ናይ ሓደ ሕብረተሰብ እዩ ንብሎ። እሱ ብኡ ስለ ዝቕፅል። ኣቦኻ ንዓኻ ምስ ወለደ፣ ንስኻ ኸ ክትወልድ ዘለካ እምበር ኣቦኻ ኦረዲ ተኪ እዩ። ከምኡ እዩ ኸ መንእሰይ ከዓ እታ ሃገር ቀጻልነት ክህልዋ፣ እንተ ሃገር ብታሪኻ፣ ብቅርሳ፣ ብባህላ ተዓቂባ ክትከይድ እንተ ደኣ ኮይና፣ ንቑሕ መንእሰይ፣ ታሪኹ ዝፈልጥ መንእሰይ፣ ውዕለቱ ዝፈልጥ መንእሰይ፣ ታሪኹ ዝዕቅብ መንእሰይ ክህልዋ ኣለዎ። እዚ መንእሰይ እዚ ታሪኹ እንተፈሊጡ ንኽዕ ኣይጸግሞን እዩ። ስለዚ እዚ ናይ ኩሉ ሓይሊ እዚ ካብ ኮነ መንእሰይ፣ እዚ ስርዓት እዚ ከዓ ነዚ ናትና መንእሰይ ብዙሕ በደል ኣውሪዱሉ። ታሪኹ፣ ካብ ታሪኹ፣ ታሪኹ ከም ዘይፈልጥ፣ ባህሉ ከም ዘየኽብር፣ ቅርሳቱ ከም ዘይዕቅብ ገይርዎ። ብቦሎ ጭፍጭፍ ዘሎ ገጾ ተመልሚሉ ዝጸንሐ መንእሰይ ካብታ ኣሳዋ ኣትሒዙ ካብ ጥባድኡ ኣግዲፎም ዝተወሰድዎ ክሳብ ዓዲ ሰብ በጺሑ እዚ ኩሉ ሽግራት ዝሓልፎ ካብታ ዶብ ጀሚሩ እዩ ብጥይት ክወድቕ ጀሚሩ እዚ መንእሰይ እዚ። እዚ መንእሰይ እዚ ታሪኹ ከም ዘየኽብር፣ ባህሉ ከም ዘየኽብር፣ ቅርስታቱ ከም ዘይዕቅብ ንክኸውን እዩ ተደልዩ። ምክንያቱ እዚ ናይ ዲክታቶርያል ኣሰራርሓ ስለ ዝኾነ። እንድሕር ደኣ ሓደ ወለዶታት ክቕፅል፣ እታ ሃገር ከም ሃገር ቀፃልነት ክህልዋ ዝደሊ ኮይኑ ይምልምል እዩ፣ ሪክሩትመንት እዩ ዝገብር። ኣባና ግን ከምኡ ይነበረ። እታ ናይ ተፃዋርነት ዘይምህላው ባህሪ ናብቲ መንእሰይ ከዓ ኣሰጋጊሮማ እናቐጥቀጡ ማለት እዩ። እዚ ዝረኸበ መንእሰይ ኣብ ደገ ምስ መፀ እውን ከም መንኮርኩራ ዝተሰበረት ጃልባ ምስ ዝመፀ ማዕበል የማነ ፀጋም ክብል ንሪኦ ንዕዘቦን ኣለና። ኣብ ደገ ዝፀንሐ ኤርትራዊ ሃገራዊ ሓይሊ እውን ነቲ ኩሉ ዝወረዶ በቲ ስርዓት ብግቡእ ዘፅንዖ ኣይመስልን ንዓይ ክረኣየኒ ከሎ ማለት እዩ። እዚ ውልቃዊ ርእይቶ ናተይ እዩ። ምክንያቱ ብዙሕ ፀቕጥታት ተገይሩ መፂኡ። ካብ ጥይት ካብታ ዶብ ኣትሒዙ ክሳብ እዚ ኩሉ ሽግር ሓሊፉ ዝመፅእ ናይ ፀቕጠት፣ ናይ ምቕታል፣ ናይ ሕማቕ ኣሰራርሓ ምርኣይ እሱ ስለ ዘሎ ኣብቲ ርእሲኡ ቀልጢፉ ነዚ ሓንጎል እዚ ሪካቨር ንክገብር ከም መንእሰይ ፅቡቅ ምሕደራ፣ ኣቀባብላ፣ ታሪኹ ብትክክል ዝፈልጠሉ ባይታ ወይ ማእከላት ኮሚኒቲታት ተዓቂቡ እንተዝፀንሖ ነይሩ፣ ኣትሊስት መንእሰይ ፅቡቅ ኣካይዳ ምኸደ ነይሩ። ሕጂ ግን እቲ ኣብ ርእሱ ኣትይዎ ዘሎ ፍርሒ፣ እቲ ንሶም ዝገበርዎ ኩሉ ነገራት ነዚ መንእሰይ እዚ ኣብ ሓደ ተሚሩ ሃገራውነቱ፣ ታሪኹ፣ መንነቱ፣ ቅርሱ ከይፈልጥ ስለ ዝተገብረ ገና እዚ ዕንክልል ይብል ኣሎ፣ ከምዚ ንሪኦ ዘለና ኣብ ደገ ማለት እዩ። እዚ መንእሰይ እዚ ተርኡ እንታይ እዩ ዝመስል ኣብዚ ቃልሲ እዚ? መንእሰይ ሓይሊ ካብ ኮነ፣ መንእሰይ ናይ ለውጢ ናይ መሃዚ ዕድመ ካብ ሃለዎ፣ ክገብር ዝኽእል ካብ ኮነ፣ እቲ ደንበ ቃልሲ ባይታ ከዳሉ ቀዳማይ፣ ካልኣይ እቲ መንእሰይ ባዕሉ እውን ንኣብነት ናብቲ ብረታዊ ቃልስና እንድሕር ምልስ ኢልና ርኢናዮ፣ ናይ 60ታት ናይ 70ታት መንእሰያት ባህሎም፣ ታሪኾም፣ ልምዶም ዝፈልጡ መንእሰያት ስለ ዝነበሩ፣ እቲ ህዝቢ ኤርትራ ክብደል ከሎ ናብቲ ተጀሚሩ ዝነበረ ብረታዊ ቃልሲ ባዕሎም እዮም ዓሲሎሞ። ምክንያቱ ብታሪኾም ብባህሎም ተኸስኪሶም ዝዓበዩ መንእሰያት ነይሮም። ነቲ ቃልሲ ከዓ በርዓርዓ ኣቢሎሞ። እዚ ከዓ፣ እዚ ደንበ እዚ ከዓ ሕጂ እንድሕር ደኣ ባይታ ከፊቱ፣ ሓደ እቲ መንእሰይ እውን ባዕሉ ክህብዎ ዝፅበ ኮይኑ፣ ዋ፣ ሓደ ሓደ ግዜ እኮ ከዓ ባዕልካ ከተርኢ ክትክእል ኣለካ፣ ክትንቀሳቐስ ኣለካ። እንተዘይተራኢኻ፣ እንተዘይተሳቲፍካ፣ እጃምካ እንተዘይ ኣበርኪትካ፣ መን እሞ ክፈልጠልካ? ከመይ ገይሮም ክፈልጡካ እንተዘይተሳቲፍ ኮይንካ? ንኣብነት ኣብ ኮሚኒቲታት ኣብ ዝግበር ቃልሲ እንድሕር ዘይትሕወስ ኮይንካ ዝፈልጠካ እውን የለን። ስለዚ ተራ ናይዚ መንእሰይ እዚ ቀሊል ኣይኮነን። ኣብዚ ቃልሲ ንኩሉ ከሳትፍ እንተ ደኣ ኮይኑ ግን እቲ ደንበ ፍትሒ ዝበሃል እውን ታርጌቱ ኣብ መንእሰያት ከተኩር ክኽእል ኣለዎ። ማእከላት ድዩ ኮሚኒቲታት ድዩ ብምስራሕ ነቲ መንእሰይ ከሳትፍ ክኽእል ኣለዎ። እቲ ሓቀኛ ታሪኹ ከዓ ክነግሮ ክኽእል ኣለዎ። ምክንያቱ እቲ ስርዓት ንባዕሉ ብዘይ ታሪክ፣ ብዘይ ቅርሲ፣ ብዘይ ባህሊ እዩ ተሪፍዎ ዘሎ። ክቡር ባህሊ ኣለና ንሕና። ምክብባር ባህልና እዩ። ሃይማኖታት ብማዕረ እናተኸባበሩ ስጋይ ስጋኻ እናተባሃሉ ከዱ እዮም ፀኒሖም። ኣቦሓጎታትና ኣቦታትና ኣይነበርን። ኩሉ ንሰምዖ ዘለና ርስሓት ዝመፀ ውፅኢት ናይ ስርዓት። እዚ ውፅኢት ናይ ስርዓት ናዚ ኩልና ንሕና ሕጂ ዝኾነ እዚ መንእሰይ እዚ ክንቅልሶ ክንክእል ኣለና። መንእሰይን ውሕጅን ሓደ ስለ ዝኾነ፣ ውሕጅ ናብ ዝኣለኻዮ እዩ ዝእለ፣ መንእሰይ ከዓ ናብ ዝኣለኻዮ እዩ ዝእለ። እንድሕር ደኣ ጥዑይ ኮሚኒቲታት ጌርና፣ እቲ ቃልሲ እውን ብትክክል ሃገራዊ ቃልሲ፣ ትክክል ሃገራዊ ቃልሲ ምክብባር ዘለዎ ፈጢርና፣ እቲ መንእሰይ ልክዕ ኣብ ጎድኒ ውፁዕ ሕብረተሰቡ ኮይኑ ንመሰሉ ጠጠው ዘይብሉ ኣብነት የለን ዝብል እምነት ኣለኒ። ምናልባት ምስ ሕቶታት ክምልስ እዩ ደስ ዝብለና። ኣነ ዘረባ ይጠፋኒ፣ ብዙሕ ዘረባ ማለት የብለይን። ኖ፣ ኖ፣ ብጣዕሚ ጽቡቕ ኣለኻ። ኣቀራርባኻ ጽቡቕ እዩ፣ ዶንት ወሪ። ዳሕራይ እዚ ፐርፌክሽን ዝበሃል ናይ ኣቀራርባ ወይ ናይ ቋንቋ ሕቶ የለን። እቲ ዘገድስ እቲ ከርሰ ነገር ሒዝኩሞ ዘለኹም እዩ። እዋናዊ እዩ፣ ክምለስ ዘለዎ እዩ። ኩሉ ከዓ ብኣገባብ ቃልስና እዩ ክምለስ ዝኽእል። ስለዚ ናብ ሳላሕ እስከ ክምለስ። እንታይ ህግደፍ ኣብ ክጽገነሉ ዘይክእል ደረጃ እዩ በጺሑ ኢልካና። እወ፣ ብኩሉ መልክዓቱ፣ ብኩሉ ትሕዝትኡ ከምኡ እዩ ዘሎ። ስለ ዝኾነ እዩ ከዓ ለውጢ ክገብር ዘይክእል፣ ተጻዋርነት ስለ ዘይብሉ እዩ። ግን ሕጂ እንታይ ይገበር? እቲ ኣገባብ ቃልሲ ህዝቢ ከመይ ክኸውን ኣለዎ ትብል? እዚ ካብ ኣጋጠሞ፣ እቲ ዝበዝሐ ህዝቢ ኣብ ውሽጥን ኣብ ደገን በዚ ዝሓልፍ ዘሎ እንካብ ኮነ፣ እዚ ስርዓት እዚ እንተዘየልጊሱ፣ እቲ ሃገር እውን ከም ሃገር በዚ ሕጂ እንሪኦ ዘለና ክትጠቕሶ ትኽእል ማለት እዩ። ኣብ ኣስጋኢ ኩነታት ብከባቢናን ብዞናናን እናኸደት ትኸይድ ኣላ። ብኸመይ ክግጠም ኣለዎ ትብል? ኦኬ፣ ሓራይ ዘሩ፣ ጽቡቕቲ ሕቶ እያ። ምናልባት እቲ ቃልሲ ቀጻሊ እዩ። ን30 ዓመት ዝኸውን እዚ ስርዓት እዚ ኣብ ኤርትራ ከም መንግስቲ ካብ ትከል ድሮ 30 ዓመት ጌርና ኣለና፣ ታሪኽና ኣለና ማለት እዩ። ስለዚ ዝኾነ ይኹን ማንም ከም ሃሎ፣ ይቋረጸና ኣሎ ድዩ? ሃሎ፣ ሃሎ። ሃሎ። ኦኬ፣ ተራኺብና ኣለና እንደገና። ስለዚ ናብ ስላሕ ክምለስ ሕቶ ኣቕሪበልካ ነይረ። እወ። እታ ሕቶና ኸዓ እንታይ እቲ ክኸውን ዘለዎ ኣገባብ ቃልሲ ኣንጻር እዚ ክጽገን ዘይክእል ስርዓት ኢለ እየ ሓቲተካ ነይረ። እወ። ዝቐጽል። ሶሪ፣ ይቕሬታ። ሕጂ እንታይ እዩ፣ ከምቲ ዝበልኩኻ፣ እቲ ቃልሲ፣ ህዝቢ ኤርትራ ክቃለስ ጸኒሑ እዩ ማለት እዩ። እዚ ኣብ ኤርትራ ዘሎ ስርዓት ድሮ 30 ዓመት ቀሪቡ ኣሎ። እቲ ቃልሲ እውን ቀጻሊ እዩ ነይሩ። መጠን እቲ ቃልስና እቲ ውጽኢት ንረኽቦ ዘለና ግን ይመጣጠን ድዩ? እቲ ፍረ ቃልስናስ ንረክብ ኣለና ዲና ኢልና ነፍስና እንተሓቲትናያ፣ ምናልባት ኣነ እንታይ ዝብል ርእይቶ እዩ ዘለኒ፣ ማዕረ እቲ ንሕና ንቃለሶ ዘለና፣ ማዕረ እቲ ንሕና ነፍስሶ ገንዘብን ጉልበትን ግዜን ነጥፍኦ ዘለና ውጽኢት ኣይርከብን እዩ ዘሎ። እዚ ኸዓ ምናልባት ብናተይ ርእይቶ እንታይ እዩ እቲ ምኽንያት? እቲ ምኽንያት ናይ ቅድሚ ሕጂ ዝነበረ ባህላዊ ቃልሲ፣ ባህላዊ ክብል ከለኹ እዚ ክላሲካል ናይ ሰውራ፣ ናይዚ ናይ ኮሙኒስት ኣተሓሳስባ ዝነበረ ናይ ቀደም፣ ናይ ግበር ኣይትግበር፣ ካብ ላዕሊ ንታሕቲ ዝኸይድ ኦርደርስ ዓይነት ቃልሲ እዩ እቲ ዋላ ኣብቲ ዲያስፖራ ዘሎ ሕጂ ማለት እዩ። እንታይ እዩ እቲ መሰረታት? እቲ ህዝቢ ተግባሪ እዩ። በቃ ብላዕሊ ይመጾ፣ ክሳብ ታሕቲ ይኸይድ፣ እቲ ታሕተዋይ ከዓ ይፍጽም። ከምኡ እዩ ዘሎ እቲ ቃልሲ። እዚ ግን ውጽኢት ንረኽበሉ ኣለና ዲና? እንታይ ኢና ንረክብ ዘለና ካብዚ ዓይነት ቃልሲ? ኣነ ብናተይ ግምት፣ ንቃልሲ ህዝቢ ኤርትራ ኣናኢሰ ኣይኮንኩን፣ ግን we have to be frank። ውጽኢት ከምቲ ዝስርሓሉ ዘሎ ስራሕ ይርከብ የለን፣ ይሕፈስ የለን። ኣሎ እቲ ሓይሊ፣ እቲ ዓቕምታት ኣሎ፣ ግን እቲ መገዲ ገለ ነገር ኣሎ ማለት ክቕየር ዝግብኦ። እቲ ክቕየር ዝግብኦ ዝብሎ ኣነ እንታይ እዩ? እቲ ኣብ ፒራሚድ ክትግምጠል ኣለዋ። ከምዚ ናይ ግምጠላ መንግስቲ ዘይኮነስ እቲ ስርዓት ካብ ታሕቲ ንላዕሊ ናይ ምኻድ ባህሊ ከጥሪ ኣለዎ። ህዝቢ ወናኒ ናይቲ ቃልሱ ክኸውን ኣለዎ። ህዝቢ ዘይውንኖ ቃልሲ ዋላ ሓንቲ ፍረ ክርከበሉ ኣይክእልን። ኣብ ላዕሊ፣ እቲ ዝኸውን ዘሎ ኣብቲ ምናልባት ናይ ተቃውሞ ሓይሊ ዘሎ ሕጂ ናይ ውድባት ዘሎ ተዳሪእናዮ እቲ ህዝቢ ይቃለስ እዩ ዘሎ ኣብቲ ታሕቲ። መዓት ግዜ ይጠፍእ ዘሎ፣ መዓት ገንዘብ እዩ ዝጠፍእ ዘሎ። መወዳእትኡ ግን፣ ኣብቲ ላዕሊ እንታይ ትርኢ? ልክዕ ከምቲ ቅድሚ ሕጂ ዝነበረ እቶም ማለት ኣብቲ መርሕነት ዘለዉ፣ ዕድመ ናይ እዚ ኣብ ኤርትራ ዘሎ ዲክታቶር ዘለዎም ዕድመ ናይ ከምኡ ዓይነት ዕድመ እውን ኣብቲ ተቃውሞ ኣለዉ ዝመርሑ ዘለዉ ክሳብ ሕጂ ማለት እዩ። We have to ማለት ፍራንክ ንኹን። ስለምንታይ ከምኡ ዝኸውን ዘሎ? ሰብ ድዩ ተሳኢኑ? እዛ ኤርትራ እዛ ማህፀን ስትወልድ የላን ድያ? መኺና ድያ? ወይስ እቲ ቃልሲ፣ ማለት ሲ ቅድመይ ስለ ዝተወልደ እሞ ብረት ዓጢቁ ኣብ ኤርትራ፣ ገለ ዓመታት ስለ ዝተዋግአ ነዚ መንእሰይ እዚ ኣነ እቲ ዝፈልጦ እቲ ቃልሲ ኢሉ፣ ክስታይ ንምግባር እዩ። ስለዚ እንታይ እቲ ዝረአ ዘሎ ኣብቲ ናይ ተቃዋማይ ሓይሊ ብፍላይ እቲ ፖለቲካዊ ውድባት ዘሎ፣ ፖለቲካዊ ውድባት ድዩ ዋላ እቲ ሰልፍታት እውን ዘሎ፣ ኣብቲ ኣሰራርሖም ክቀያር ክመፅእ ኣለዎ፣ ራዲካል ቼንጅ ክመፅእ ኣለዎ። ናይ ኣምልኾ ዘመን ሓሊፉ እዩ፣ የለን ድሕሪ ሕጂ። እዚ መንእሰይ እዚ ወናኒ ናይ ቃልሱ ክኸውን ክኽእል ኣለዎ። ንሳ እያ እታ ሓንቲ ፍታሕ። ወናኒ ናይ ቃልሲ ማለት እንታይ ማለት እዩ? ወናኒ ናይ ቃልሲ ማለት ብሕጊ ዘይግዛእ፣ ሕጊ ኣልቦ ከም ድሌት ፈንጠራዕ ዝብል ኣይኮነን። እቲ ሕጊ ባዕሉ ፈጢሩ፣ እቲ ሆምወርክ ባዕሉ ፈጢሩ፣ ባዕሉ ከዓ ከተግብሮ ክኽእል ኣለዎ። ኣብቲ ላዕሊ ዝኸውን ኣነ ነዚ ህዝቢ እዚ ባርያ ክኸውን ይኽእል እየ፣ ብጥራሐይ ግዜ ወፍየ ክሰርሐሉ ይኽእል እየ ዝበለ ጥራሕ እዩ። ንሱ ከዓ ምስቲ ህዝቢ ቀጥታ ክራኸብ ክኽእል ኣለዎ። ቀጥታ ኣብቲ ዘለካ ከተማ፣ ኣብ ከከተማና፣ ንሕና ንፈልጥ ኢና። መን እዩ ተቃላሳይ፣ መን እዩ ክመርሕ ዝኽእል፣ መን እዩ ዓቕሚ ዘለዎ፣ መን እዩ ግዜኡ ክወፊ ዝኽእል ንፈልጥ ኢና ኣብ ከከተማና። ነዚኦም ሰባት ዕድል ንሃቦም። ግዙኣት ናይ ቀደም ኣይንኹን። 30 ዓመት ቅድመይ ኣብ ቃልሲ ስለ ዝጸንሐ ኣብዚ መጺኡ ንዓይ፣ ክገዝአኒ ኣይክእልን ብመንም ተኣምር። እቲ ዓቕሚ ዘለዎ ጥራሕ እዩ ማለት እቲ ክመርሕ ዝግብኦ። እቲ ዓቕሚ ዘለዎ ጥራሕ እዩ ኣብቲ ቁሩብ ኣብቲ መርሕነት ክመጽእ ዝግብኦ። መርሕነት ክብል ከለኹ ኣብቲ ህዝባዊ መርሕነት ናይ ግራስሩትስ ሙቭመንት ኣተሓሳስባ ክነተኣታቱ ክንኽእል ኣለና። ይኣኽለና እዚ ናይ ቀደም በቃ ፖሊሲታት ኣውፂእኻ ላዕሊ ኣኼባታት ጌርካ ንታሕቲ ዝመጽእ እሞ በቃ ካብ ላዕሊ መጺኡ ተውጂሃት ዝበሃል ነገር ኣሎ። ተውጂሃት መጽያትና ካብ ላዕሊ፣ ትእዛዝ ካብ ላዕሊ ዝመጸ እዩ። ክንደይ ግዜ ኢና ንእዘዝ? ዋ፣ ትእዛዝ ጸሊእና እኳ ኢና ካብቲ ዓድና ዘሎ ስርዓት ወፂና። እንደገና ኸ ኣብዚ ትእዛዝ ካብ ላዕሊ መጺእና ዝበሃል እዚኣ ክንሰምዓ ኣይንደልን ኢና። ከም ህዝቢ ክትጠፍእ ክትኽእል ኣለዋ እዚኣ። ቃልሲ ዝበሃል እንታይ እዩ? ሓንቲ ነገር ኣላ። ንሕና ስለምንታይ ኢና ዘይንግምግም ነቲ ተመክሮታት ዝሓለፈ? ሓንቲ ዓመት እንተ ደኣ ገለ ስራሕ ሰሪሕና ስለምንታይ ኢና ዘይንግምግሞ ኢልካ ምስ ሓተትካ፣ ማለት ንሕና ገምጊምና ሕጂ ወላ እንተዘይሰሪሕና ቃልሲ እንድዩ። ኣብቲ ቦታኻት ዕንክሊል፣ ዋ፣ ዕንክሊል ትበሃል ነገር ኣላ እኳ ብቃልሲ ዝተተክአ። እቲ ዕንክሊል ብቃልሲ ዝተተክአ ቃል ሓንቲ ተርም ኣላ። ንዕንክሊል ሲ ብቃልሲ ትትክኦ። ቃልሲ ማለት ዕንክሊል ኣይኮነን። ውረድ ደይብ ዘለዎ ንቅድሚት እንዳሰጎምካ መዓት ሓጎፅጎፅ ዘለዎ እዩ። ቅድሚት ግን ትኸይድ። እንታይ እዩ ግን እቲ ዝበሃል ሕጂ? እንታይ ስራሕ ኣፍሪና፣ እንታይ ኣፍሪና ትብል ከለኻ ቃልሲ እንድዩ ይብለካ። ኣንታ ማ ቃልሲ እንታይ እዩ? ዚሮ ሳም ድዩ ቃልሲ ዝበሃል? እዚ ደኣ ዕንክሊል እምበር። ካብዚ ዕንክሊል ክንወጽእ እንተ ደኣ ኮይንና፣ ኣብ ከከተማና ናይ ግራስሩት ሙቭመንት፣ ህዝባዊ ምልዓል፣ ሰፊሕ ህዝባዊ ምልዓል፣ ንኣብነት ኣብዚ ኣውስትራልያ ኣለና፣ ህዝቢ ኣብ ከከተምኡ ተወዲቡ ንዕኡ ብኻልእ ስምዒታት፣ ብናይ ኣውራጃ፣ ብናይ ሃይማኖት፣ ብገለ ዘይኮነ፣ እዚ ሰብ እዚ ካብዚ ዘለናዮ ቅድሚት ሓንቲ ክልተ ሰለስተ ስጉምቲ ከሰጉመና ይኽእል እዩ ዝብል ረቋሒታት ተጠቂሙ ክመርጽ፣ ንዕኡ ኸኣ ኣብ ዘይሰርሓሉ ግዜ ከውርዶ፣ ብዓመታት፣ ብ3፣ ብ2 ዓመት ዝበሃል ነገር የለን። ኣብ ዘይሰርሓሉ ግዜ ዝኾነ ይኹን ስራሕ ዕማም ህዝባዊ ቃልሲ ዝተዋህቦ እንተዘይሰሪሑ፣ ኣብ ዝኾነ እዋን ህዝቢ ካብቲ ዘለዎ ቦታ ክኣልዮ ምዃኑ ክእመን ክኽእል ኣለዎ። ከምዚ እንተዘይገይርና፣ ሓደ ሰብ ኣብ ስልጣን መጺኡ 3 ዓመት በቃ ግዜ ይወሃቦ፣ ኣብቲ 3 ዓመት ዕንክሊል የብለካ ክሳብ ተውርዶ 3 ዓመት። ስለምንታይ ግዜ ነጥፍእ ኣለና? ግዜ ኣይነጥፍእ። ዘይሰርሕ ሰብ ንእለዮ፣ ብዘይገድስ መን ምዃኑ። ከምኡ እንተጌርና፣ ነዚ ስርዓት እዚ ኣብዚ ደገ ዘለና፣ ኣብ ከከተማና፣ ካብዚ ህዝቢ እዚኦም ከይዶም ምስኡ ዝስዕስዑ፣ ካብኦም እቲ ኣዳራሽ ናቱ ባዶ እንተ ኣትሪፍናዮ፣ ዓወት፣ ዓቢ ዓወት እዩ። ብኡ እዩ ዝጅምር። እዚ ዓወት እዩ። ኣብዚ ደገ ኣዳራሽ ናይ ህግደፍ እንተ ደኣ ጥርሑ ተሪፉ፣ ንሱ እዩ እቲ ቃልሲ ኣብ ደገ ዘሎ። ብኡ ጥራሕ ዝተርፍ ግን ኣይኮነን። ብውሽጣዊ ሓይሊ፣ ብውሽጢ ምስ ህዝቢ ኤርትራ ርክብ ክፍጠር እንተዘይተኻኢሉ፣ ክንዕወት ኣይንኽእልን ኢና። እዚ ከም መጀመሪ ከምኡ ክኸውን ኣለዎ። እቲ ኣገባብ ቃልሲ፣ እዚ ናይ ውድባት፣ እዚ ናይ ገለ ፍረ የብሉን። ንውጻእ ካብዚ ዕንክሊል፣ ንውጻእ። ነኽብሮም ኢና፣ ተቓለስቲ እዮም፣ ግቡእ ቦትኦም ኣለዎም። እዚ ቃልሲ ግን ይስጉም የለን። ሓቂ እዩ እዚ። ሓንቲ ስጉምቲ ንቕድሚት ይኸይድ የለን። ስለምንታይ? ስለዚ ሰፊሕ ህዝባዊ ምንቅስቃሳት ኣብ ከከተማና፣ ካብ ከተማታት ንከተማታት፣ ካብ ከተማታት ንሃገራት፣ ካብ ሃገራት ንኣህጉር፣ ኣብ ዓለም ኔትወርክ፣ ናይ ኮኦርዲኔትድ ዝኾነ ኔትወርክ እንተ ደኣ ሰሪሕና፣ ተወዲኡ ኣሎ ማለት እዩ እቲ ጌም። ናይ ውድባት ስራሕ፣ ናይ ፖለቲከኛታት ስራሕ፣ ተመክሮ ዘለዎም ስራሕ እንተ ደኣ ሃልዮም፣ ስርሖም ናይ ሎቢንግ እዩ። እንታይ ደኣ ኮይኖም ሓደ ካብዚ ናይ ዓለም ሓይልታት ንሓደ ሸነኽ ከርግጹ ዘይከኣሉ? እንታይ ኮይኖም? ኣበይ ኣለዉ? ንሱ እንድዩ ስርሖም። ኣብዚ ታሕቲ ወሪዶም ኣብቲ ህዝቢ ዝገብሮ ነናእሽቱ ነገራት ኣብኡ ንህዝቢ ዝጫረቱ እንተ ደኣ ኮይኖም በላሽ። ምሳኻ ሓደ በቃ ናይ ተጎርባ ብሓንሳብ ክስታይ ክንገብር ኢና ኢሉ መደረታት ክህብ ኣብኡ፣ እዚ ስራሕ ናይ ህዝቢ እዩ፣ ግደፎ። ንሱ ይኮነን ስራሕካ። እንተ ደኣ ናይ ፖለቲካ ውድብ ኮንካ፣ ስራሕካ ናይ ሎቢንግ ካብ ዝዓበየ እዩ። እርግጥ ንዓለም ሸነኽ ሓዝ ዝሕግዘካ። እዚ ናይ ዓለም ኣብ መንጎ ኢስት ዌስት ዘሎ ስለምንታይ ኣብኡ ኣቲኻ? ቀደም ዝገብርዎ ዝነበሩ፣ ዋላ እቶም ኣቦታትና ቀደም ዝገብርዎ ዝነበሩስ ሎምስ የለን። እንታይ እዮም ኮይኖም? ንሱ እዩ እቲ ሆምወርክ ናቶም። ኦፍ ኮርስ ፖለቲካዊ ውድባት ከድልየና እየን። ነዚ ሃገር ዝመርሓ ክጫረታ ንሳተን እየን። ኣብዚ ግን ኣይኮነን ሎሚ። ሎሚ ካልእ ዕማም እዩ ዘለና። ናይ ፓርቲታት ኮምፒት ምግባር፣ ውድድር ናይ ፓርቲታት፣ ፓርቲ ፖለቲክስ ኣብ ናይ ተቃውሞ ይሰርሕን እዩ። ቃልሲ ተቃውሞ፣ ቃልሲ እዩ። ኣብ ቃልሲ ከዓ ውድድር ናይ ፖለቲካዊ ስልጣን የለን። ቃልሲ ሓደ ታርገት ኣለካ፣ ንዕኡ ክትሃርሞ ብሓንሳብ ትሰርሕ። ኣብኡ ምስ በጻሕካ፣ እቲ ዘለካ ሽያጥ ኣብኡ ትሸይጥ፣ ህዝብኻ ክገዝኣልካ እዩ። ኦኬ? ስለዚ እንታይ እዩ እቲ እቲ ሽግርና ዘሎ ቀዳምነታትና ዘይምፍላጥ እዩ። ኣየናይ ጽባሕ ንግሆ ኤርትራ እዚ ስርዓት እዚ ምስ ተኣልየ ክስራሕ ዝግብኦ፣ ኣየናይ ሎሚ ቀዳምነት ክወሃቦ ዝግብኦ የለን። እቲ ቀዳምነት ረሲዕና ውድድር ናይ መን ክመጽእ ኣለዎ ኣብ ስልጣን። ዋ፣ ግዜኡ ድዩ ሎሚ? ኣብ ናይ ውድድር ግዜ ዲና ዘለና? ንሕሰብ ቁሩብ። እዚ ህዝቢ ይኣኽሎ፣ በቃ ይኣኽሎ። ናይ ብሓቂ ብዙሕ ተጸሚሙ እዩ። ግደፉና ማለት ሲ፣ it's enough። ስለዚ እንታይ እዩ ህዝባዊ ቃልሲ፣ ህዝቢ ዝውንኖ ቃልሲ ክብል ከለኹ፣ ህዝቢ ባዕሉ ወናኒ ናይቲ ጉዳዩ ክኸውን ኣለዎ። ንዝሰርሕ ይሕብሕቦ፣ ንዘይሰርሕ ይኣልዮ። ኣብ ዝኾነ ሰዓት ብዘይገድስ መዓት። ስለዚ ኣነ እንታይ እየ ዝብል፣ ኣብ ውሽጢ ኤርትራ ቀደም ኣብ 60ታት ሲ 58 ናይ ሓረካ ንኣብነት፣ ከም ኣብነት ሓረካ ሲ፣ እዚ ኩሉ ኣብ ኤርትራ ዘሎ ውሽጢ ኣስመራ ኣትዩ ሰብ ወዲቡ፣ ኣስላሙ፣ ክስታኑ ብምሉእ ምትእምማን ፈጢሩ፣ ብምሉኡ ዝውድብ ዝነበረ ይትረፍ ዶ ውሽጢ ኣስመራ፣ ኣብ ካልእ ዓድታት ዋላ ኣብቲ ውሽጢ ኢትዮጵያ ውሽጢ ኣትዩ እውን ከምኡ ዝሰርሕ ዝነበረ ሓደ ኦርጋናይዜሽን እዩ፣ ምንቅስቃስ እዩ። ሎሚ ደኣ እዘን ውድባት እንታይ እዮም ኮይነን እሞ ከምኡ ዘይገብራ? እንታይ ወሪድወን? ዋ፣ እዚ ኤርትራ ደኣ ኣሕዋትና እንዲዮም እቶም ከላሽን ሒዞም ዘለዉ። እቲ ታርጌት ግን ካልእ ስለ ዘሎ እዩ። እቲ ኣድህቦ ኣብ ካልእ ስለ ዘሎ እዩ። መን ይምራሕ፣ መን ኣብ ስልጣን ይምጻእ፣ መን እንታይ በለ፣ መን ኣብ መድረኽ ተራእየ፣ ይኣኽለና፣ ፈሊጥናዮም ኣለና። It's enough። ድሕሪ ሕጂ ህዝባዊ ቃልሲ፣ ሰፊሕ ህዝባዊ ግንባር፣ ያኒ፣ ምትእኽኻብ ክፍጠር ክኽእል ኣለዎ። ኣነ ከምኡ በሃላይ እየ። ሶሪ እንተ ደኣ ኣብዚሐ ዘሩ። ነየብዛሕካን። ናብ ኣማን ክምለስ። ሃሎ። ሃሎ። ሃሎ፣ ሃሎ። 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 ሃሎ፣ ዘሩ። ኣለኹም ዶ? ዋላ። ሰሚዕካ ዶ ዘሩ? ኖ፣ ናብ ኣማን ክምለስ ኢለዎ። ሕራይ። ኦኬ። እቲ ዝኸይድ ዘሎ ቃልሲ ብክልቲኡ መልክዕ ናይቲ ኣርእስትታት ተጠናኒጉ እዩ ዝኸይድ። ሓደ ካብቲ ካልእ ክትፈላልዮ ኣይትኽእልን ኢኻ። ሕጂ እቲ መንእሰይ፣ ብዛዕባ መንእሰይ፣ መን እዩ መንእሰይ? እንታይ እዩ መንእሰይ? ጀሚርካ ነይርካ። መን እዩ እቲ መንእሰይ ትብሎ? ምስቲ ኣቐዲሙ ዝጸንሐ ተቓላሳይ፣ ብፍላይ እቲ ንቓልሲ ዝብገስ ዘሎ መንእሰይ ወይ ተበጊሱ ዘሎ መንእሰይ፣ ምስቲ ኣብ ቃልሲ ዝጸንሐ ዝሸምገለ ብኸመይ ክወሃሃድ ወይ ብኸመይ እቲ ቃልሲ ተሓባቢሩ ክኸይድ ይግባእ ትብል? ወይ ክእረም ዘለዎ ጌጋታት እንታይ ኣሎ ትብል? ኦኬ፣ ጽቡቕ ሕቶ። ኩሉ ግዜ እንታይ እዩ እቲ ምውርራስ እንድዩ፣ እሱ እዩ እቲ ኣብ መንጎ ተሰቢሩ ዝጸንሐ ብሪጅ፣ ከም ኣነ ዝመስለኒ ማለት እዩ። ኣንተ በጅምር ኣቢለያ ነይረ፣ መንእሰይ 60ታት ሲ፣ መንእሰይ 60ታት 70ታት ኣብ ገዝኡ ወይ ባህሉ ታሪኹ ዝፈልጥ ስለ ዝነበረ፣ እቲ ባይታ ምስ ተፈጥረ ብምሉኡ ንሜዳ ውሒዙ፣ ታሪኽ ከኣ ሰሪሑ። ይሕመቕ ይጸብቕ፣ ኤርትራዊ ታሪኽ፣ ዓብዪ ታሪኽ ተሰሪሑ፣ በያታትና ማለት እዩ። ብተጋድሎ ሓርነት ይኹን ብህዝባዊ ግንባር ይኹን፣ እቲ ናይ ኤርትራዊ ታሪኽ እዩ ፈቲና ጸሊእና። ሕጂ እዚ ታሪኽ ዝሰርሐ መንእሰይ እዚ ናይ ሎሚ ሽማግለ ኮይኑ ኣሎ። ኣንተ በይ ሪክሩትመንት ኢለ ነይረ። ምስ ኣተዉ መንእሰይ እንታይ ኢኻ ትገብር እንድሕር ደኣ ብሩህ መጻኢ ኣለካ ኮይኑ፣ ማእከል ምርምር፣ ማእከል ምህዞታት፣ ማእከል ናይ ታሪኽ ስነዳታት ኢኻ ተዳሉ ነቲ መንእሰይ። መንእሰይ ከኣ ናይ ሓይሊ ለውጢ ኣብ ርእሱ ዝመጾ ቀልጢፉ ዘተግብር ስለ ዝኾነ፣ ናብ ምርምር፣ ናብ መሃዝነት፣ ናብ ስራሕ፣ ናብ ዕዮ ይጎይ እሞ፣ ቅልጡፍ ዝኾነ ምዕባለ ወይ ለውጢ ይመጽእ። እዚኦም ግን ኣይገበርዎን። ምኽንያቱ ክነብሩ ስለ ዝደለዩ፣ ህግደፍ ዝበሃሉ ስርዓት ነዚ ክብርታት እዚኦም ኣጥፊኦሞ። መጀመርያ ንሓደ ሕብረተሰብ ከተጥፍኦ እንተ ደኣ ኾንካ ከኣ ታሪኹን፣ ባህሉን ቅርስታቱን ኢኻ ተብርሶ። እዚኦም ተጠቒሞም፣ እዞም ሰባት እዚኦም። That's why ክመጽእ ከሎ እዚ መንእሰይ እዚ ሕጂ እንተሪኢኻዮ፣ ብግበር ኣይትግበር ዝመጸ መንእሰይ፣ ኣብዚ ከኣ መጺኡ ምስቲ ገዲም፣ ንሶም ዝመሃርዎ ብዛዕባ ዓበይቲ ኣቦታትና ወይ ዝነግሩኻን ኣብዚ ምስ መጻእኻ ትፈልጦን ኣዝዩ ይፈላለዩ። ምኽንያቱ እሶም ደይከውን ንዕኦም ዝጠቕሞም ገይሮም እዮም ክምልምሉኻ ጸኒሖም። ኣብዚ ምስ መጻእኻ እቲ ሓቅኻ ካልእ ታሪኽ ኮይኑ ይጸንሓካ። ሕጂ እዞም ሰባት እዚኦም ቀልጢፎም ንኽሰጋገር ኩሉ ግዜ እቲ ብሪጅ ዝበልኩኻ ኣብዚ እቲ ብሪጅ መሰጋገሪ፣ እዚ መሰጋገሪ እዚ በቲኽዎ ጸኒሑ። ሓደ ዓቢ ንንእሽተይ የውርሶ፣ እቲ ንእሽተይ ከኣ ታሪኹ እናሰነደ እናዓቀበ ንዝመጽእ ወለዶታት የሰጋግሮ። እዚ ግን ኣባና ኣብ መንጎ ተበቲኹ እዩ ጸኒሑ። ሕጂ ክመጽእ፣ እዚ ኣብዚ መጺኡ ዘሎ ምስቶም ዓበይቲ ብዙሕ ምቅርራብ፣ ብዙሕ ኣብ ክስራሕ ዝግብኦ ነገራት ክሰርሓሉ ዘይከኣለ ምኽንያት ዓቢ ፍልልይ ጸኒሑ ኣብ መንጎ እቲ ስርዓት ዝፈጠሮ ፍልልይ። ነዚ ሪካቨር ንኽትገብር ከኣ እዚ ተበጊሱ ዘሎ መንእሰይ ታሪኹ ክፈልጥ ኣለዎ። ታሪኽ ከይፈለጥካ እኮ ታሪኽ ክትሰርሕ ኣይትኽእልን። ታሪኽ ናይ ኤርትራዊ ታሪኽ ከምቲ ዝበልኩ ታሪኽ እናተሃርመ ከሎ፣ ታሪኽ እናተረግጸ ከሎ ናይ ሓሶት እንድሕር ደኣ ከተጣቕዓሉን ክትስሕቀሉን ትውዕል ኮይንካ ታሪኽ ክሰርሕ ኣይትኽእልን። ታሪኽ ክሰርሕ እንተኢልካ ንሓሶት እዩ። ነዚ ተቐቢልካ እቲ ኣያታትካ ዝፈጸምዎ ታሪኽ ናይ ብሓቂ ታሪኽካ ምዃኑ ኣሚንካ ንታሪኽ ክትብገስ ከለኻ ታሪኽ ክትሰርሕ ትኽእል ኢኻ። ጉድለት ኣሎ ዶ? እወ ኣሎ። ሰባት ኢና ንሕና፣ ረቢ ወይ ኣማልኽቲ ኣይኮናን ንሕና። ጉድለት ነይርዎም ዶ ኣቦታትና? እወ ነይርዎም። ነዚ ጉድለት እዚ በቲ ፖዘቲቭ ዝኾነ መንገዲ ኢና ክንሪኦ ዝግብኣና። ኣሊና እዝን እዝን ጉድለት ስለ ዝነበረ እዚ ክድገም የብሉን ኢልካ ብኦፐን ዝኾነ ዲስካሽን ዓንታዊ ሳልሕ እውን ኣምጺዋ ነይሩ። ኣብ ጣውላ እዝን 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 ክእልል ብንጹር ዝኾነ መለክዒ ማለት እዩ። እዚ ክእለ ኣለዎ ጉድለት ነይሩ እንዲ፣ እዚ ክእለ ኣለዎ ከይሓባእኻ። ኣነ ዝፈጸምኮ ገበን ሲ ንዓይ ከተሐጉስ ኢልካ እታ ናተይ እንድሕር ሸፊንካ ትሓልፍ ኮንካ ጽባሕ ኣይተሰጉመካን እያ። እዚኣን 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 እንተ ኣማን ዝተጋገኻያ ክትእለ ኣለዋ ኢልካ ብንጹር ተቐሚጣ ናብቲ ዝቕጽል መስርሕ ናይ ሃገራውነት ምውሓስ፣ ናይ ሃገራውነት ምዕቃብ፣ ታሪኽካ ምስናድ ክትሰጋገር ትኽእል ኢኻ። እዚ ቃልሲ እዚ ሎሚ ኣይኮነን ኣብዚ ደረጃ እዚ ክበጽሕ ዝግብኦ ነይሩ። እዚ ስርዓት ካብ ጸግብ ዓንተቦይ ከም ዝተዛረቦ ነዊሕ እዩ ከይዱ። ናትና ሕንፍሽፍሽ ናይዚ መንእሰይ እዚ መኣዝንካ ምጥፋእ፣ ናይዚ መንእሰይ እዚ ኣብዚ ቃልሲ እዚ እጃሙ ከበርክት ብትኽክል ታሪኹ ፈሊጡ ብዘይ ምብጋስ ክሳብ ሎሚ ተጓቲትና ንነብር ኣለና። እቲ ስርዓት ቀደም እዩ መይቱ፣ ዝቐብሮ ጥራይ እዩ። እዚ ህዝባዊ ቃልሲ እዚ ህዝባዊ ቃልሲ ኮይኑ ክኸይድ እንተ ደኣ ኮይኑ ግን እዚ መንእሰይ እዚ ካብ ኣብ ሜድያ መጺኡ ሓንሳብ ሓንሳብ እኮ ንዓኻ እንዳጸረፈካ ከሎ ከዓ ዕምባባ ትህቦ። እንታይ ይብል ኣሎ ከማን ኣይትሰምዕዎን እዮም ገሊኦም። ምስዚ ዝመጸ እዚ ክትብል ትውዕል ኣብኡ ተኣኪባ ሰብ ትሰምዕ። ተጋዳላይ ይጽረፍ ኣሎ፣ ተጣቕዕ ዕምባባ ትህብ። ታሪኽካ ይጽረፍ ኣሎ፣ ዕምባባ ትህብ። ኤርትራ ብምሉኣ ሃገር ኣይነበረትን እናበሉ ከለዉ ዕምባባ ይህብዎም። እዋእ። ታዲያ ኤርትራዊ እየ ትብል። ስለዚ መጀመርያ ንታሪኽካ ክትፈልጥ ክትክእል ኣለካ። ታሪኽካ ፈሊጥካ፣ ታሪኽካ ምስ እትዕቅብ ኢኻ ከዓ ንስኻ ከም ሃገርን ሃገራውነትን ክትቐጽሎ እትኽእል። ምኽንያቱ መንእሰይ ናይ ቀጻሊ ወለዶታት ሕላገት እዩ ኢልናዮ ኣለና። እንድሕር ሕላገት ናይ ቀጻሊ ወለዶታት እዚ መንእሰይ እዚ ኮይኑ፣ እዚ መንእሰይ እዚ ብታሪኹ፣ ብባህሉ፣ ብቅርስታቱ፣ ብባህሉ፣ ብሃይማኖቱ ክዓግብን ክኣምንን ክኾርዕን ኣለዎ። እቲ ሓቀኛ ማለት እዩ። ካልእ፣ ኣብዚ ቃልሲ እዚ ምናልባት እዚ መንእሰይ እዚ፣ ባይታ፣ ባይታ፣ ባይታ ክወሃበሉ፣ ባይታ ክወሃበሉ ንብል ኣለና። ባይታ ጥራይ ክወሃቦ ክጽበ የብሉን። ባይታ ክፈጥር ክኽእል ኣለዎ ማለት እዩ። ኩሉ መዓልቲ ክዕመፁኻ እንተኮይኑ ሓደ መዓልቲ ክትዕምፅ ኣለካ። ኩርሲ ሰይተማጣጢርካ ይኮንካ ትመፅኦ፣ ህዝቢ እዩ ዘምፀካ፣ ህዝቢ እዩ ዘምፅኣካ ናብ ኩርሲ። እንድሕር ኩርሲ ትደሊ ኮይንካ ክትሰርሕ ከ ኣለካ፣ ከተርእዮ ኣለካ ክትሰርሕ ምዃንካ ንህዝቢ። መንእሰይ ስለ ዝኾንካ መንእሰይ ተባሂልካ ተገፊጥካ ትመፅእ፣ ሒዝካያ እንድሕር ትድቅስ ኮይንካ፣ ሒዝካያ ኣብ ዝተሰበረ ጃልባ እንድሕር ትስቀል ኮይንካ ይትረፍካ። ንዓኻ ኸ ዘይኮንካ ንስብ እውን ኣይክትከውንን ኢኻ፣ ንህዝብን ሃገርን እውን ክትልክም ኢኻ። ስለዚ መንእሰይ ሲ ፃዕራም በሊሕ እዩ፣ ተመራማሪ እዩ፣ ቀልጢፉ ስጉምቲ ወሳዲ እዩ እንድሕር ደኣ ንብሎ ኣለና ኮይንና፣ ናብቲ ህዝባዊ ቃልሲ እውን ባዕሉ ከዕንብቦን ክቆፃፀሮን ካብ ዝሓለፈ ዝተበደሎ ተመክሮ ወሲዱ ናይ ቃልሲ ወናኒ ክኸውን ኣለዎ። ግዴታ ኣይኮነን ባይታ ክፈጥሩሉ፣ ንሱ ከዓ ነቲ ባይታ ንክፈጥሩሉ ክደፍእ ክኽእል ኣለዎ። ከምዚ መምህር፣ ንፉዕ መምህር ሕማቃት ተምሃሮ እንድሕር ኮይኖም ኣብ ክላስ መምህር ኣይግደስን እዩ። ንፉዓት ተምሃሮ እንተኮይኖም ኣብቲ ክላስ ዘለዉ ግን ቀፃሊ ብሕቶ ስለ ዘሸግሮ እንታይ እዩ ዝገብር? ቀፃሊ እዩ ሪሰርች ገይሩ ዝመፅእ። ከምኡ እዩ ከዓ እዚ መንእሰይ እዚ ከዓ ቀፃሊ እንድሕር ደኣ ነቲ ገዛ ኳሕኩሕዎ፣ እንድሕር ደኣ ነቲ ቃልሲ ሞቢላይዝ ገይርዎ፣ እቲ ህዝቢ ክህቦ እዩ። እቶም ኣያታት እውን ከውርስዎ እዮም። እንድሕር ደኣ ደቂስካ፣ "ክላእ እዚኦም ዘየለዉ፣ ክላእ" እናበልካ እንድሕር ደኣ ወሰን ወሰን ከምዚ ናትካ ርኢኻዮ ግን ካብ ጎደና ስሒብካ ብሓይሊ ንመንእሰይ ኣይትህቦን ኢኻ። ዋ፣ ረጊፁ ክወፅእ ክኽእል ኣለዎ፣ ክርኢ ክኽእል ኣለዎ፣ ሰሪሑ ክርኢ ኣለዎ። እቲ ተባላሕነት ናይ መንእሰይ ዝበሃል ክርእዮ ክኽእል ኣለዎ ነቲ ሕብረተሰብ። ስለዚ ግዴታ ኣይኮነን፣ ነቲ ሕብረተሰብ ጥራይ ክንነቅፍ፣ ንሕና ከም መንእሰያት እውን ደፊእና ክንኣቱ ክንክእል ኣለና፣ ዝብል እምነት እዩ ዘለኒ። ፅቡቅ። ኣለዎ ዶ ዘሩ? እወ፣ እወ፣ ብጣዕሚ ፅቡቅ እዩ። ምክንያት፣ እወ፣ ኩሉ ሲ ናይ ብቕዓት ሕቶ እዩ፣ ክበቕዖ ኣለዎ፣ ያ። ኢኻ ትብል ዘለኻ። ልክዕ ኢኻ፣ ትሩ። ነቲ እትደልዮ ብብቕዓትካ ክትምንዝዖ ክትክእል ኣለካ። እንድሕር ዘይበቂዕካዮ፣ ያ። ንዓንካዚ ኢሉ ዝህበካ የለን። ድሓር ብዛዕባ ጉዳይ ሃገር፣ ብዛዕባ ጉዳይ ዕዮ ህዝቢ ኢና እንዛረብ ዘለና። ንሱ ከዓ ብቑዕ ቃልሲ እዩ እቲ ክፍጸም ዝኽእል። እሞ፣ ሓቅኻ ኢኻ፣ እቲ መንእሰይ፣ ክበቕዖ ክኽእል ኣሎ። ኣብኡ ክበጽሕ። እስከ እዚኣ ሙዚቃ እንተሰሪሓትልና ንቁሩብ ደቃይቕ፣ ንሕቶ ርእይቶ ዕድል ምእንቲ ክንህብ ኣብ ሙዚቃ ክገብራ እየ። Thank you. ኣብ መስመር ዘለኻ መን ክብል? ሄሎ። ሄሎ። መርሓባ፣ መርሓባ ዘርኢ። መን ክብል? ሰማዕኒ ኣለኻ መምህር? እወ፣ እወ፣ ሰማዕካ ኣለኹ። ሰማዕኒ ኣለኻ? እወ፣ እወ። መን ኢኻ? ዓመር? ሄሎ፣ ንዓና ድኻ? ኖ፣ ኖ፣ ዝኣተወ ሰብ ኣሎ ካሊእ። ሄሎ። ሄሎ። ኦኬ፣ ሰላሕ። ሄሎ። ሄሎ። ሄሎ፣ መምህር ኣነ እየ ተኽለ። ሄሎ፣ ሰምዓኒ ኣለኻ? ተኽለ። እወ፣ ሰምዓካ ኣለኹ። ሄሎ። እወ፣ ሄሎ፣ ሄሎ። ሄሎ። ሄሎ፣ ተኽለ። ኦኬ፣ ሰናይ፣ ሰናይ። እሞ ጽቡቕ፣ ሰላም ነጋይሽና ከዓኒ ንሰላሕን ንኣማንን፣ ብጣዕሚ ጽቡቕ፣ መግለጺ ሂቦምና። ኣነ መታን ግዜ ከይወስድ ሕጽር ዝበለ ሕቶ ኣለኒ። ንሰላሕ ኦጀል፣ እወ። ብጣዕሚ፣ ሰፊሕ ትንተና እንዲኻ ሂብካ ኣብቲ ህግደፍ፣ ሓቅኻ ኢኻ ሪፎርምድ ክኸውን ኣይክእልን እዩ። ሕጂ እቲ ገባብ ቃልስና ከዓ ከመይ ክኸውን ከም ዘለዎ ከዓ ጽቡቕ ኣረዳድኣ ኣነ ምሳኻ ሰማማዕ እየ። እቲ ካያይዳና ናይ ቀደም ዘይኮነስ ናይ ሕጂ፣ ከምቲ ብረታዊ ገድሊ ንኸዶ ዝነበርና ቃልሲ ይኮነን ሕጂ። ምክንያቱ እቲ ኣጀንዳ ፍልይ ዝበለ እዩ። ቀደም ንባዕዲ ክንቃለስ ኢልና ንገብሮ ዝነበርና ቃልሲ እዩ። ሕጂ ግን ፍትሕን ግዝኣተ ሕግን ዲሞክራስን ኣብ ሃገርና ንምምጻእ ተባሂሉ ዝግበር ቃልሲ ስለ ዝኾነ እቲ ትሕዝቶን ኣካይዳን ሲ ፍልይ ዝበለ ክኸውን ኣለዎ ዝበልካ ኮይኑ ተሰሚዕኒ እሞ እንታይ ጸገማት የጋጥመኩም ከም መንእሰያት በቲ ጸኒሓዊ ዝኾነ ኣካይዳ ፖለቲካ ኣብኡስ ቁሩብ ተይዶ ሓደ ክልተ ክትብለና ምኽኣልካ። ንኣማን ሓወይ ከዓ ብጣዕሚ ጽቡቕ ናይ መንእሰይ ዝረኸቦ ኣደራዕን እቲ ጸገም ህግደፍ ዝፈጠሮን እንዲኻ ገሊጽካልና። ጽቡቕ፣ ኣነ እውን ንሰማማዕ እየ። ብጣዕሚ ጽቡቕ እዩ ማለት ፐርስፔክቲቭ ሲ ብጣዕሚ ኣይ ኦፐኒንግ እዩ። እቲ ሕቶይ እሞ እንታይ ተግባራዊ ስጉምታት ክውሰድ ይከኣል ነቲ መንእሰይ ሲ፣ ዕቱብ ዝኾነ ቃልሲ ንክቃለስ? እንታይ ንኣብነት ጠቒስካዮ እንዲኻ፣ ግን ብምንታይ ክንጅምር ንኽእል ኢልካ ትሓስብ ዝብል እዚአን እየን ሕቶታይ መምህር። ጽቡቕ። የቐንየለይ። ኦኬ፣ ጽናሕ እስኪ ኣብ መስመር። ሃሎ፣ ሃሎ። ኦኬ፣ ይስማዕ ኣለኹ መምህር? እወ፣ እወ። ኦኬ፣ ጽቡቕ። ናይ ተኽለ ሕቶታት ሰሚዕካየን ዶ? ሃሎ። ሃሎ። እወ፣ ናይ ተኽለ ሕቶ፣ ተኽለ ተመስገን እንታይ ኢሉ ንሰላሕ፣ እንታይ ጸገማት የጋጥመኩም በቲ ጸኒሓዊ ኣገባብ? ሃሎ። ሃሎ። ኣይንሰማማዕን ኣለና? ሃሎ። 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 ሃሎ መምህር፣ ትስማዕ ኣለኹ? እወ፣ ትስማዕ ኣለኻ። ኣነ ዘይስማዕ ዘለኹ መስለኒ ብኣኻትኩም። ሃሎ፣ ሃሎ። መርሓባ መምህር፣ ትስማዕ ኣለኹ? እወ፣ ትስማዕ ኣለኻ። ትሰምዓኒ ኣለኻ ንዓይ? ሕጂ ሰምዓካ ኣለኹ። ሕጂ መጺኻ። ኦኬ፣ በል ቀጽል። ናይ ተኽለ ተመስገን ሕቶታት ሰሚዕካየን ዶ? ሓንቲ ንዓኻ፣ ሓንቲ ኸኣ ንኣማን እየን። እወ፣ ሰሚዐየን። ኦኬ። እንታይ ጸገማት የጋጥመኩም በቲ ጸኒሓዊ ኣገባብ ቃልሲ፣ ዝብል እዩ። መልሰሉ እምበር። ኦኬ፣ የቐንየልና ተኽለ ተመስገን። ብጣዕሚ የመስግን። ጽቡቕ ሕቶ እዩ፣ እዋናዊ ሕቶ እዩ። ሕጂ እንታይ እዩ፣ ምናልባት፣ እቲ ጸገማት፣ እቲ ፍርቁ እኳ ዳርጋ ድህስስ ኣቢለ ነይረ መስለኒ። ግን እቲ ጸኒሓዊ ኣካይዳ፣ ከመይ እዩ? ማለት፣ ልክዕ እንድዩ፣ እቲ ቀደም ዝነበረ ቃልሲ፣ ንሓደ ባዕዳዊ ሓይሊ ካብ ሃገርና ብዝተኻእለ መጠን ንምውጻእ እዩ ነይሩ። ሕጂ ግን፣ ናይ ሓርነታዊ ቃልሲ እዩ። ማለት ኣብቲ ዓድና ዘሎስ እንተወሓደ፣ ንዓና ዝመስል ሓደ፣ ካብ ከርስና ዝወፀ፣ ጸላኢ እዩ እሞ፣ እቲ ኣገባብ እውን ምስ ብኡ መጠን ክቕየር ከም ዘለዎ፣ ሎጂክ ዲክቴትስ ማለት እዩ። እንታይ ማለት እዩ? እቲ ጸገማት ንዓና ዘጋጥመና ሓንሳእሲ፣ ሓደ እቲ ናይ ቀደም ናይ ሰውራዊ ኣተሓሳስባ፣ ኣይ ዘይወፅኦም ሰባት ኣለዉ ኣብቲ ቃልሲ ማለት እዚ ከዓ ባህርያዊ እዩ። ገለ ስምብራት ክገድፈልካ ማለት ኣብ ዝጸናሕካዮ ቃልሲ እሞ ከዓ፣ ዝለመድካዮ ዓይነት ኣካይዳ፣ መዋኢልካ ናይ 30 40 ዓመታት ኣብኡ ዝጸናሕካሲ ብቀልጢፉ ክልወጥ እዩ፣ ኣይትብልን ኢኻ። ስለዚ፣ ምስቲ ናይ ሓድሽ ወለዶ፣ ዓብዪ ጋብ ኣሎ። እቲ ጋብ ከዓ እንታይ እዩ? ናይ ኦርደር ናይ ምኽባር ዓይነት፣ ኣሎ። ማለት ኩሉ ግዜ ካብቲ ላዕሊ ክመፀካ ሓደ፣ ዝኾነ ይኹን፣ ኦርደርስ ካብኡ ትፅበ፣ ኣተግባሪ ከዓ ትኸውን ማለት እዩ። ናይ ነቐፌታ፣ ርእሰ ነቐፌታ ዝበሃል ከዓ የለን። ኣብቲ ዝፀንሐ ቃልሲ ሲ ዝኾነ ይኹን፣ ኣብቲ ናይ ቀደም ዝፀንሐ ቃልሲ ሰብ ተሓቶ ኣብቲ ውድቡ እንተተዛሪብካ ሲ፣ የለን እቲ ናይ ነቐፌታ ክሪቲሲዝም ምቕባል ክህሉ ኣለዎ። ዲፈንሲቭነስ ኣሎ ማለት ሲ፣ ትቃለስ ነቲ ናትካ ንስኻ ዘለኻዮ ውድብ ድዩ፣ ንስኻ ዘለኻዮ ማሕበር ድዩ፣ ንዕኡ ሲ ከም መልኣኽ ክትፈጥሮ ትቃለስ። ስለዚ ሓደ ናይ ክሪቲሲዝም መንፈስ የለን ኣብቲ ናይ ቅድሚ ሕጂ ዘሎ ማለት እዩ። ካልኣይ፣ እዚ ወለዶ ምናልባት ከምቲ ኣነ ዝበልክዎ ባዕሉ ክውንኖ ዝደሊ ቃልሲ ኣሎ። ኣብኡ ቁሩብ ሽግራት የጋጥም እዩ። ምኽንያቱ፣ ብኸምኡ እቲ ቃልሲ ከምዚ ሰብ ዝወስዶ ዓይነት እቲ ንሕና ዘጽናሕናዮ እሞ እቲ ካልእ መጺኡ ዝምንዝዖም ዓይነት ይመስሎም ንዕኦም። ከምኡ ኣይኮነን ግን ኣነ ከም ዝመስለኒ ምምንዛዕ ኣይኮነን። ግድን እዩ፣ መስርሕ እዩ፣ ኢቮሉሽን እዩ። እዚ መንእሰይ መጺኡ ኣሎ ሕጂ፣ እቲ ዘመን ተቐይሩ ኣሎ። ናይ ግድን እዩ እቲ ኣገባብ ናይ ቃልሲ እውን ክቕየር ምስኡ። ስለዚ እንታይ ዝመስሎም መስለካ? ኣነ መብዛሕትኦም እቲ ጸገም ዘጋጠመኒ ሲ ዝጸናሕናዮ ቃልሲ 50 ዓመት ዝተቓለስናሉ ቃልሲ መጺኦም ሎም ክምንዝዑና ዝብል ኣሎ። እዚ ኣረኣእያ እዚ ብብዝሒ ዝረኣየሉ ኣረኣእያ ኣሎ። ክወጽእ ክኽእል ኣለዎ። እዚ መንእሰይ ወራሲ እዩ። ናይ ግድን እዩ ክወርስ ዝግብኦ። ንስኻ ኢኻ፣ ንሳቶም ሲ ክህቡና ክኽእሉ ኣለዎም። ነቲ ኣነ ሕጂ ምናልባት ብዙሕ መንእሰይ ኣይኮንኩን ኣርኪበ ማለትሲ ከምዚ ኣብ ማእኸል ዓይነት ሰብ እየ። ግን ነቲ ሓድሽ ወለዶ ንሕናካ እሞ ክትወስደልና ኢኻ ከይበልዎ ክህብዎ ክኽእሉ ኣለዎም። ኣብቲ ናቱ መገዲ፣ ኣብቲ ናቱ ኣረዳድኣ ንሳቶም ክመጹ ይግብኦም። እንታይ እዮም ዝጽበዩ ንሳቶም ሕጂ? ንስኻ ኣብቲ ናቶም ክትመጽእ፣ ኣብቲ ናይ ቀደም ኣተሓሳስባ ኣብኡ ክትኣቱ፣ ብኡ ዓይነት ማለትሲ ሎሚ ይከኣሎ ኣድሪፍካ ንሓደ መንእሰይ ዓጢቕካ ክተቃልሶ ከቢድ እዩ። ናይ ኣተሓሳስባ ለውጢ ጥራሕ ኢኻ ክትገብረሉ ዝግባኣካ። ሶፍትዌር ናይ ሓንጎል ምቕያር ጥራሕ እዩ ንዓኻ ዘድልየካ እምበር፣ ሰብ ብፌስቡክ ማለትሲ ኣብ ኢትዮጵያ ሲ ከይዶም ከምዚ ሰራዊት ገይሮም ዝተቓለስዎ ሓይሊ የለን። ግን ከመይ ገይሮም ይብጽብጽዎ ኣለዉ? እቲ ሓይልስ ከመይ ገይሩ ሼክ ይገብረለን ኢትዮጵያ? ብፌስቡክ ሓደ ሰብ ጥራሕ ብፌስቡክ ንኢትዮጵያስ ከመይ ገይሩ ይትረፍ ንኢትዮጵያ ንኢስት ኣፍሪካ ብምሉኡ ማለት እዩ ሼክ ይገብር ኣሎ። ኣብ ከምኡ ዓይነት ዘመን ኢና ዘለና። ሕጂ ብኸምኡ ክርድዎ ክኽእሉ ኣለዎም። እዚ መንእሰይ ዝመጽእ ሰራቂ ኣይኮነን፣ ወራሲ እዩ። ከም ሰራቂ ኣይንውሰዶ፣ ከምዚ ኦፖርቹኒስት ኣይንውሰዶ። ደቅኹም እዮም፣ እቲ ቃልሲ ዝቕጽሉ እዮም ዝመጹ ዘለዉ። ሕጂ እቲ ቀንዲ ቀደም ዘጋጠመና እዚ እዩ። እዚ ኣተሓሳስባ እዚ ከዓ ክዕረ ክኽእል ኣለዎ ማለት እዩ። የቐንየለይ። ሕራይ፣ ኣነ ኣማኒ። የቐንየልና፣ ኦኬ፣ ኣማን። ተኽለ ተመስገን። ተኽለ ተመስገን፣ ክቡር ሓው፣ የቐንየልና። ናይ ብሓቂ ነመስግን ስለ ሕቶኻን ምክትታልካን። እንተዘይተጋግየ፣ እንታይ እያ እታ ሕቶ? ንመንእሰይ ብኸመይ ክንጅምሮ ንኽእል ነቲ መስርሕ እዩ ከም ዝተረዳእትኒ ዘላ። ኣነ ከም ኣማን እንታይ እየ ዝብል፣ ብቐጻሊ ኣብ መንእሰይ ዘተኮረ ሰሚናራት ንታሪኽ፣ ባህልና፣ ልምድና፣ ክብርታትና ዘተኮረ ሰሚናራትን ነቲ መንእሰይ ጋይድ ንክንገብሮ። ምኽንያቱ ዓንተቦይ እንታይ እቲ ብሪጅ እንዲ ተበቲኹ ጸኒሑ፣ ኣብ ዝመጸሉ ግዜ እዞም ቆልዑ እዚኦም ወይ እዚ መንእሰይ እዚ ብናጻ ሓንጎል እዩ ዝመጽእ ዘሎ። ገሊኦም እኳ ዓሰርታት ዓመታት ኣብ መዓስከራት ዝገበሩ እዮም። ናይ ትምህርቲ ዕድመ እውን ዝሰኣኑ ሰባት እዮም። ሓደ ሕብረተሰብ ልክዕ እታ ሓንቲ ዝነበረትና ዩኒቨርሲቲ ኣንቂሩ ልክዕ እቲ ናይ ገሊኦም ዲክታተራትን ንሃገራትን ገሊኦም ይሃንጽዎን እዮም። እዚ ግን ቶታሊ ዕንወት እዩ ገይሩ ኣብ ልዕለና፣ ዕንወት እዩ ተፈጺሙ ኣብ ልዕሊ ኤርትራ። ብትምህርቲ እንተዘይተማሂሩ ሓደ ሕብረተሰብ ከኣ ሃገሩ ከድሕን ኣይክእል፣ ገዝኡ ክመርሕ ኣይክእልን። እዚ መንእሰይ እዚ ክመሃር እንተተማሂሩ ታሪኹ ክፈልጥ እዩ፣ ኣቦታቱ ከኽብር እዩ፣ ባህሉ ከኽብር እዩ፣ ክሰርሕ ከኣ እዩ። ስለዚ ኣብ ትምህርቲ ከድህቡን ኣብቲ ዝመጹሉ ቦታ ከኣ ኣብ ዝሓሸ መንገዲ ንክኸዱ መምርሒ እንታይ ጋይዳንስ ምግባር ወይ ክትመርሖም ምፍታን። ንኣብነት እዝን እዝን እንተተማሂርኩም፣ እዝን እዝን እንተገይርኩም ዝሓሸ እዩ። ንድሕሪት ከዮም ተማሂሮም ነብሶም እንተኾይኖም ዝያዳ ነቲ ቃልሲ ይኹን ነቲ ህዝቢ ጽባሕ ንግሆ ነቲ ንብሎ ዘለና ናይ ታሪኽ ምዕቃብ ይኹን ናይ ባህልናን ቅርስናን ምውርራስ ዝያዳ ኣድማዒ ክኸውን ይኽእል እዩ። ዝያዳ ድማ ከም ዝበልክዎ ኣብ ታሪኽ ከማን፣ ኣብ ታሪኾም ከኣ ከም ዝበልናዮ ታሪኽ ተገላብጦሽ እንዲ ዘሎ እቲ ስርዓት ኮነ ኢሉ ዘበላሸዎ፣ ንታሪኾም ዝፈልጥሉ ኣገባብ ከኣ ብዙሓት ካድረታት ኣለውና፣ ኣያታት፣ ኣቦታት፣ ታሪኾም ዝፈልጡ፣ ነቲ ታሪኽ ብትኽክል ዝነበርዎ፣ ከምኡ እውን ባህሎም ዝፈልጡ። እዚኣ ፌስቡክ ኣብዚ ሰሙን እዚ እንድሕር ርኢናያሲ ብዙሕ ሼክ ዝኾነ ነገር፣ ብጣዕሚ ሾኪንግ ዝኾነ ነገር ክንዕዘብ ቀኒና። ንኣብነት ኣብ ቤተ ክርስቲያን ኣብ እስራኤል ዝሃረምዎም ዲያቆን፣ ዋ፣ ኤርትራውያን ዲና ንሕና? ከምዚ ሰሚዕና ርኢና ኣይንፈልጥ ኢና። ከም መንእሰያት ብፍላይ ኣስላማይ ይኹን ክርስትያን ኣብ መስጊድ ይኹን ኣብ ቤተ ክርስቲያን እንድሕር ደኣ ኣሎ፣ ክወፅእ ኢኻ ከማን ዋላ ክትሃርሞ እንተደሊኻ ንኣሽቱ ከለና ትፅበዮ፣ ወይ ኣብ ውሽጢ ቤተ ክርስቲያን ወይ መስጊድ ዝወደቐት ጋባ ትኹን ምጥሖ ኣይተልዕላን ኢኻ ናይ ቤተ ክርስቲያን ኢልካ። ብኸምዚ ንፈልጥ ሕብረተሰብ እዚ ኣብ ቤተ ክርስቲያን ብኻራ ንሰብ ክትሃርም ክሳዕ ክንደይ ኢና፣ እቲ ስርዓት ክሳዕ ክንደይ እዩ ነቲ መንእሰይ ካብ ታሪኹን ካብ ባህሉን ካብ ልምዱን ኣርሒቑ ከም ዘሎ ንምግማቱ ኣየሸግረናን እዩ። ስለዚ ነዚ ዝመጽእ መንእሰይ ኩሉ ግዜ ኣብ ዘለዎ ቦታታት ጋይድ ክንህቦም ምፍታን፣ ብመንእሰይ፣ ከምኡ እውን እቲ ሰሚናራት እናገበርካ እቲ ሓቀኛ ታሪኽ ክፈልጥዎ ከም ዘለዎም፣ ባህልታት ኣብ ኤርትራ፣ ሃይማኖታት ናይ ኤርትራ፣ ወንሕና እኮ ኤርትራውያን ታሪኽ ጥራይ ኣይኮነ፣ ሃይማኖት ናይ ዓለም እቲ ዝዓበየ ሃይማኖታት ምስልምና፣ ክርስትና፣ ጁሽ ባዕሉ ኣባና እኮ እዩ ተዓቒቡ። ከመይ ገይሮም እዮም ሎሚ ናይ ሃይማኖት ሸቀጥቲ ንዓና መጺኦም ብሃይማኖት ክባእሱና፣ ብታሪኽ ክባእሱና ዝፍትኑ? እዚ መንእሰይ ስለ ዝተበላሸወ፣ ከምቲ ዝበልናዮ ዓንተወይ እንታይ ይኸውን ኣሎ? እዚ ይብል ኣሎ፣ መምስ ዝመጸ ማዕበል ይጓዓዝ። ታሪኹ እንተዝፈልጥ ግን፣ ንዓይ ኣስላማይ ኣየድልየንን እዩ፣ ኣብ ክርስትያን ዝበሃል እንታይ ኢልካ ምስኡ ኮፍ ትብል እንድሕር ደኣ ኢለኒ፣ ዋእ፣ ንሱ ድዩ ትማሊ ቀቢሩኒ? ኣብርሃምን እብራሂምን ኢና ትማሊ ብሓደ ቀቢርና። ነብርሀትን ጅምዓን ወይ ንፋጡማን ኢና ብሓደ ጉድጓድ ቀቢርና። ንሕና ኤርትራውያን። እዚ ምዃኑ እቲ ሓቂ እንተፈሊጡ፣ ማንም ይኹን ማንም ከጋግዮ ወይ ከስግኦ ኣይክእልን እዩ። እዚ ዝፈልጠሉ ባይታ ኸኣ ናይ ኩልና ሓላፍነት እዩ፣ ናይቶም ዓበይቲ ማለት እዩ። ምኽንያቱ ምውርራስ እዩ እቲ ባህሊ። እቲ ዓብዪ ይሓልፍ፣ እቲ ንእሽተይ ይተርፍ። ከምኡ ስለ ዝኾነ፣ I hope እዛ ሕቶኻ ክቡር ሓው ተኽለ መሊሰያ ክኸውን። ስለዚ ጋይድ ክንህቦም ኣለና ኣብ ዘለዉ ቦታታት፣ ከምኡ ድማ ኣብ ታሪኾምን ኣብ ባህሎምን ኣብ ሃይማኖት ዘተኮረ ስፍሕ ዝበለ ተኻእለ መጠን ኣስተምህሮታት ምሃብ ዝብል ርእይቶ ኣለኒ። ብጣዕሚ ጽቡቕ ኣማን፣ ሓቅኻ ኢኻ። ዘይንቡር እዩ ዝፍጸም ዘሎ። ከምዚ ዝበልካዮ ክትርኢ እንከለኻስ ዘይንቡር እዩ። እሱ ኸኣ እቲ ከምቲ ዝጠቐስካዮ እቲ ባህሊ፣ ልምዲ ናይ ወለድና፣ ኣኽብሮት ናይ ዓብዪ ሰብ፣ ኣኽብሮት ናይ ሃይማኖታዊ ሰብ፣ መንፈሳዊ ሰብ፣ ናትካ ይኹን ናይ ካሊእ ርሒቖ ከም ዘሎ እዩ ዘርእየካ። ኣሸጋሪ እዩ። ስለዚ እዚ ጽዑቕ ተበግሶ የድልዮ። ናብ ንቡር ክምለስ ክኽእል። ምኽንያቱ ፍረ ናይቲ ስርዓት እዩ። መንእሰይ ከምኡ ዝገብር ዘሎ እንተኢልና፣ እዚ መንእሰይ እንብሎ ዘለናስ ወዲ 10 ዓመት፣ ጓል 10 ዓመት ህዝባዊ ግንባር ኤርትራ ክኣቱ እንከሎ፣ I mean፣ ኣስመራ ክኣቱ እንከሎ፣ ሃገር ነጻ ምስ ወጸ ብ91፣ ሎሚ 40 ወይ ልዕሊ ወዲ 40 እዩ ማለት እዩ። ያ። እዚ ኣኮሳኹሳ ናቱ እንታይ ኣፍርዩ ከርእየና ክእል ማለት እዩ። እቲ ኣኽብሮት ዝብሎ ኣበይ ጠፊኡ? እቲ ልምዲ ዝብሎ ኣበይ ጠፊኡ? እቲ ነቦኻ ነዴኻ፣ ከምኡ ኸኣ ንዓበይቲ ሰባት ደፊርካ ስንጥቕ ኢልካ ዘይምዝራብ። ምኽንያቱ ስለ ዝፈራሕካዮም ኣይኮነን። እቲ ክብርታትካ እዩ። ኣካል ናይቲ ክብርታትካ እዩ። ንደሓር ወለድና ኸኣ ኢሎምና፣ ክቡር ማዕረ ነብሱ የኽብረካ፣ ሕሱር ከ ማዕረ ነብሱ የሕስረካ ይብሉ። ስለ ዝኾነ ተኸባቢርካ ክትነብር እንተ ደኣ ኮይንካ፣ you have to earn it። ማዕረ ተኽብሮ ኢኻ ትኸብር ማለት እዩ። እዚ ሕሱር ዝኾነ ካብ ልምድን ክብርታትን ህዝብና ዝረሓቐ ኣብዚ እዋን እዚ እዩ ተፈርዩ ክበሃል ይከኣል። ስለ ዝኾነ ጽዑቕ ስጉምትታት ክውሰደሉ ዝግብኦ እዩ ምባልካ ኣማን ሓቅኻ ኢኻ። ንሱን ምስቲ ኣብ ከተማታት ክለዓል ዘለዎ ህዝባዊ ቃልሲ፣ ክውደብ ዘለዎ ህዝባዊ ቃልሲ፣ ናይ መሰረታት ቃልሲ፣ ካብ ታሕቲ ናብ ላዕሊ ዝኸይድ ቃልሲ፣ part of the agenda ጌርካ ኩሉ ግዜ ኣብ ከከባቢኻ ኢኻ ትቃለስ፣ ንከባቢኻ ኢኻ ተጽሪ። ሓደ ካብኡ ኮይኑ ክዕወት ይከኣል ማለት እዩ። ከባቢኻ ከየጽረኻ ናብ ኤርትራ ክትጥምት ኣይትኽእልን ኢኻ። ዓንተቦይ ጠቒስዎ ነይሩ እዩ ሰላሕ። እቲ ከተማታት ክካየድ ዘለዎ ቃልሲ በብኣጀንድኡ እንድሕር ደኣ ተበጊሱ፣ ሓደ ካብቲ ኣጀንድኡ ኸዓ እዚ ገይሩ እንተ ደኣ ወሲድዎ፣ ነቲ ባህሪ ይኹን ኣካያይዳ ይኹን ናይቲ ኔጋቲቭሊ ዝረአ ኣብ መንእሰይ ባህሪ ሪቫይታላይዝድ ክኸውን ዘይክእለሉ ምኽንያት የለን። ኣብ ትምህርቲ ከድህብ፣ ኣብ ስራሕ ከድህብ ብዝከኣል መገዲ እንተ ደኣ ተገይሩ፣ እዚ እውን ከምኡ ኸዓ ካብቲ ዝደፍኦ ዘሎ ናይ ደጋፍን ተቃዋምን ባእሲ እንድሕር ኮይኑ፣ እቲ ዝድግፍ ዘሎን ሰንስስ ክህልዎ ክትገብር ይከኣል ማለት እዩ። ስለ ዝኾነ ሓቅኻ ኢኻ፣ ዓብዪ ጻዕሪ ዘድልዮ እዩ። ሕጂ ሓደ 8 ደቂቕ ዝኾና ኣለዋና። ንክልቴኹም ክመቕለን እየ፣ ናብ ሰላሕ ክምለስ። ኣብ መወዳእታ ክትህቦ ትደሊ ርእይቶ እንታይ እዩ? ናብ ህዝብኻ ክመሓላለፈልካ ትደልዮ ርእይቶታት እንታይ እዩ? ንዓኻ ክገድፈልካ እስከ። ሓደ ይድውል ኣሎ። ሃሎ፣ ሃሎ፣ መን ክብል? ኣነ እንደገና ተኽለ እየ፣ ለበዋ ነይራትኒ። ኦኬ፣ ኦኬ። ይሰምዑኻ ኣለዉ። ራይ፣ ኖ፣ ኣነሲ ለበዋይ መምህር እንደገና ከተምጾም እሞ ኣብ ካልእ ኣጀንዳ ዋላ ካልኦት መንእሰያት ከምቲ ብኣምሆይ ዝሓለፈ ሰሙን ዝመጸካ ለበዋ፣ ዝያ ዝበሃል ድሕለፋ ለበዋ፣ ካልኦት ወሲኽካሲ እቲ ምይይጥ ናይዞም መንእሰያት ክሰፍሕ ማለት እየ። ጽቡቕ ኣርእስቲ እንድዮም ጀሚሮም ዘለዉ፣ ክልተ ገደስቲ ኣርእስታት እዮም ሒዞም። ሕጂ እንታይ ይኹን መጻኢና፣ what are the next steps ስኒ ኣብ ስፍሕ ዝበለ ዘተ፣ ምናልባት ዋላ ኣርባዕተ ይኹኑ ገለሲ መጺኦም ነዚ ነገር እዚ እንተዝኸብትምዎስ ብጣዕሚ ደስ ምበለኒ ንኽብል ኢለ ደዊለ እሞ፣ ይቕሬታ ግዜ እኳ እንዳኣኸለካ እዩ። እዚኣ ክላቦ ኢለ ኣትየ። የቐንየለይ መምህር። ብጣዕሚ ጽቡቕ ተኽለ፣ ኖ፣ ጽቡቕ ጌርካ። ኣይክንገድፎምን ኢና። ኦኬ። ሰሚዕኩሞ ኣለኹም ተኽለ ተመስገን። ናይ መንእሰያት ሕቶ ካብ ኣልዓልና ኢንቮልቭድ ክኾኑ ክእሉ ምእንቲ ምስ ካብ ቅድሚ ሕጂ ዝነበሩ ወሲኽና ከም ፓነል ዲስካሽን እናዓመቑናዮ እንተንኸይድ እዩ ዝብል ዘሎ። ስለዚ ናብ ሰላሕ ተመሊሰ ነይረ። ኣብ መወዳእታ ከም ዝበልኩኻ፣ you have about 4 minutes፣ ምስቲ ተኽለ ዝበሎ ክትቅጽል ኢኻ። እስከ ሓንሳብ። ሃሎ፣ መን ክብል? ሃሎ። ሃሎ መምህር፣ ኣነ ዓምር እየ። መርሓባ ዓምር፣ ኣቲኻ ነይርካ ዓንቶይ? ኣትየ ነይረ ኣብ ቪኦኤ። እንታይ ክብል ደልየ፣ ከምታ ተኽለ ዝበላ ንዓ ክጠቅም። በዚ ክዕጸው የብሉን። ሕጂ ናይ መደምደምታ ይትግበሩልና በሎም ገና። ዝበሎ ዘረባ ኩሉ ጥዑም ጽቡቕ ስለ ዝኾነ፣ ካልኣይ ግዜ ደቂ ኣንስትዮ እንተዝርከባ እውን ጽቡቕ ነይሩ፣ ናተን ሓሳብ ክንሰምዕ ዝተፈልየ። እቲ ኣብ ግብሪ ንኸውዕል እንተ ደኣ ኮይኑስ እንታይ እቲ ሜካኒዝም ከመይ ጌርና ኢና ነውዕሎ ዝብል ኣብኡ እንተንዛረብ ጽቡቕ ነይሩ። ምኽንያቱ ከም ሓሳብ ቅቡል እዩ። ግደ ናይ መንእሰያት ይኹን ወይ እቲ ስርዓት ክጽገን ኣይክእልን ንሰማማዓሉ ኢና። ግን እቲ መንእሰይ ከመይ ገይሩ ክካፈል ይኽእል፣ እንታይ ክገብር ኣለዎ፣ ኣብኡ እንተንዛረብ I think ጽቡቕ ነይሩ መስለኒ ኣብ ግብሪ ክንኣቱ። ምኽንያቱ ኩሉ ግዜ ቲዮሪ ጽቡቕ እዩ፣ ኣብ ፕራክቲስ ምእታው። ከምቲ ዝበሎ ተኽለ ተመስገን፣ ክልተ ወሰኽ ደቂ ኣንስትዮ ተዝርከባ እውን ጽቡቕ ነይሩ። Will be good. Different opinion ከመይ ጌርና ኣብ ግብሪ ንውዕል ሽዑ እቲ ፈርስት ስቴፕ ምንቃሕ እዩ፣ ድሕሪኡ ምውዳብ እዩ፣ ድሕሪኡ ድማ ኣብ ግብሪ ትኣቱ። እቲ ምንቃሕ ይካየድ ኣሎ፣ እቲ ምውዳብ ከመይ ክኸውን ኣለዎ? ምኽንያቱ ንሕና ኣብ ዓይና ፈሺልና ዘለና ክሳብ ሕጂ እቲ ክንውድብ ኣይከኣልናን ኣለና። ከመይ ጌርና ክንውድብ ኣሎና ወይ ክንውድብ ኣሎና ዝብል ኣብኣ እንተ ንዛረብ፣ I think it will be better፣ ጽቡቕ ነይሩ መስለኒ። ወየቐንየለይ ሰላሕ ወኣማን፣ መምህር ዘሩ ኩሉ ጽቡቕ። የቐንየለይ። ኦኬ። ኦኬ፣ ኦኬ፣ ዓምር። ወል፣ ትሰምዖም ኣለኹም እምበኣር፣ እቲ ግዜ ደኣ እናሓጸረና ከይድ ኣሎ እምበር፣ ብዙሕ ሓላፍነታት እናሰከምኩም እዮም ዝኸዱ ዘለዉ። And hopefully ኣብ ዝመጽእ እናሰራዕናዮ ክንከይድ ኣይክንገድፈኩም ኢና ከምቲ ዝበልኮ። ስለዚ እተን ግዜ እናተቆራመማ ከይደን ኣለዋ፣ ሰሰለስተ ደቂቕ ክበኩም እየ። ኦኬ። ኦኬ፣ ሰላሕ። ኦኬ፣ ይቐንየለይ፣ ይቐንየልና ዘርኡ፣ ይቐንየልና ተኽለ ተመስገን፣ ከምኡ እውን ዓምር፣ ይቐንየልና። ብጣዕሚ ጽቡቕ ርእይቶታት እዩ። I hope ክቕጽል እዚ ንሕና ጀሚርናዮ ዘለና ፓነል ዲስካሽን፣ ካልኦት መንእሰያት መጺኦም፣ ንሱ ኩሉ ሃናጺ እዩ ማለት እዩ። ስለዚ ነቲ ኢንካሬጅመንት ናይ ብሓቂ ነመስግነኩም። ዓምር ከኣ ሰዓት 3፣ 1 ድዩ ዘሎ ኣብ መልበን? ዳርጋ 1 እዩ ዘሎ። ስለዚ ይቐንየለይ። እዚ ኩሉ ግዜ ኣጥፊኡ ምሳና ክሰምዕ ክሓድር፣ እዚ ናይ ብሓቂ ዝምስገን እዩ ማለት እዩ። ሕጂ እንታይ እዩ እቲ ኣብ መወዳእታ ኣነ ክብሎ ዝደሊ? መቸም ንህዝቢ ኤርትራ ኣነ ምኽሪ ክህቦ ብቅዓት የብለይን እየ። ኣብ ቅድሚ ህዝቢ ኤርትራስ ኣነ እንታይ ክወፅእ ማለት እዩ። ለባም ህዝቢ እዩ። እንታይ ከመይ ገይሩ ከም ዝቃለስ ዝፈልጥ ህዝቢ እዩ። ንምዝኽኻር ዝኣክል ግን እንታይ እዩ እቲ ባና ናይ ሓርነት ንርእዮ ኣለና። ዋላ ሓንቲ ኣብኡስ ዋላ ሓንቲ ምልክት ሕቶ ዘለዎ ኤርትራዊ ክህሉ ኣይመስለንን። እቲ ሓርነት ባንኡ ይረአ ኣሎ። ልክዕ ከምቲ ንናጽነት ቅድሚ ሕጂ ሓድነትና ኣትሪርና ንጸላኢ ዘውጻና፣ ሕጂ እውን ኣብዚ ኤርትራ ዘሎ ኣብቲ ድኽመታት ናትና እዩ ዝነብር ዘሎ። ነናእሽቱ ሃጓፋት ኣለውና። ንዕኦም እንተ ደኣ ዓጺና፣ እቲ ጌም ተወዲኡ ኣሎ ማለት እዩ። ንሱ ኸኣ እንታይ ይኹን ኣነ ግዜ ዝብላ ኣነ እንታይ እያ? ሓድነትና ነትርር። ምውጻእ ካብቲ ናይ ኣውራጃ፣ ካብቲ ናይ ዓሌት፣ ካብቲ ናይ ሃይማኖት ምውጻእ። ኣብ ሓደ ጉድጓድ ተቐቢርና ኢና። ዕጫና ሓደ ስለ ዝኾነ ሎሚ ብሓንሳብ ምስ ተኽለ፣ ምስ ዘርኡ ብሓንሳብ ተሰዲድና ንነብር ኣለና። ሄሎ፣ መን ክብል? ሓንቲ ሃገር። ኣነ መምህር ኣማኑኤል እየ ካብ ኣትላንታ። ኦኬ፣ ሰላሕ ይወድእ እሞ ቁሩብ ግዜ ክርእየልካ እየ። ኦኬ፣ ቀጽል ሰላሕ። ስለዚ ንመዛዘሚ ዝኣክል ሓድነትና እንተተሪሩ እዚ ስርዓት ተወዲኡ ዘሎ እዩ። ሓድነት ነትርር። ሕጂ ዕድል ነቲ ደዊሉ ዘሎ ክትህብ፣ ደሓን ኣብዚኣ ክገድፈካ ዘሩ። ኦኬ፣ የቐንየለይ። ኣማኑኤል፣ ምእንታን ዳርጋ 3 ደቂቕ እየን ግዜ ዘለዋና፣ ኣብ ውሽጢ 1 ደቂቕ ዝጠቓለል ሕቶ ወይ ርእይቶ እንተልዩካ፣ ምኽንያቱ ናብ ኣማን ከኣ ክምለስ ስለ ዘለኒ ክዓጹ። ኦኬ፣ ታንክ ዩ መምህር ዘሩ። ብጣዕሚ ጽቡቕ ፕሮግራም እዩ። እዚኣ እንተትቕጽልዋ ጽቡቕ መስለኒ። እንተተኻኢሉ እውን ኣብ ቀጻሊ ከምዚ ናይ ኣብ ፌስቡክ ከምዚ ቲቪ ዓይነት እቲ ሰብ እንዳተረኣየ፣ ገጾም እንዳተረኣየ፣ እቲ መንእሰይ ቁሩብ እንተዝሰሓብ እንተዝውደብ ኣገዳሲ ኮይኑ ይስምዓኒ። ካልእ ስፍሕ ዝበለ ርእይቶ እንድሕር ሃልዩ ካልእ መዓልቲ ክሳተፍ እየ፣ ግን ኩሉ ግዜ ኢና ንከታተለኩም። ብጣዕሚ ጽቡቕ ፕሮግራም እዩ ዝኸይድ ዘሎ። የቐንየለይ። ታንክ ዩ ኣማኑኤል። ኦኬ ኣማን፣ ዳርጋ 45 ሰከንድስ ኣለዋና። ኣብ መወዳእታ ክትብሎ ትደሊ? እወ፣ መወዳእታ ክብሎ ዝደሊ ድሓን ሰላሕ ኢልዎ እዩ። ኣነ ክቡራት ኣሕዋት ኣማኑኤል፣ ተኽለ ተመስገን፣ ከምኡ እውን ዓምር ብጣዕሚ ብልቢ ነመስግነኩም። ከምኡ እውን ብምሉእኩም ተሳተፍቲ ዘይደወልኩም እንዳመስገንኩ፣ ኣነ ሓንቲ ክብላ ዝደሊ እንተላ ኮይና፣ መንእሰይ ናይ መንኮርኮር ሓይሊ ኢኻ፣ ናይ ለውጢ ሓይሊ ኢኻ። ታሪኽካ ፍለጥ፣ ታሪኽካ ዓቅብ፣ ናይ ኣያታትካ ሰዓብ። እቲ ኩሉ ዝተሰርሐ ታሪኽ፣ ታሪኽ ናትካ እዩ፣ ናይ ኤርትራውያን እዩ እሞ መንነትካ ፈሊጥካ ታሪኽካ ክትዕቅብ ኣያታትካ፣ ኣሰር ኣያታትካ ርገጽ ክብሎ ይደሊ። ትማሊ ዓርሞሽሽ ሰራዊት ጸላኢ ቀርኖም ጓዕሚሙ ደፋነወ ኤርትራዊ ታሪኽ እዩ። ስለዚ ንሕና ሓድነትና ኣትሪርና ኣስላማይ ክርስትያን ወዲ ቆላ ወዲ ከበሳ ከይበልና ናብ ሓርነትና ብሓባር ክንጓዓዝ መንእሰይ ክትለዓል ኣለካ። ኣማራጺ የለን። ንስኻ ናይ ለውጢ ሓይሊ ክሳብ ዝኾንካ። እዚኣ እየ ክብሎ ዝደሊ። ንህዝቢ ኤርትራ ከዓ ዓወትና ምቕራብ እዩ። የቐንየልና። ብጣዕሚ ነመስግን መምህር ዘርኡ። ክብረት ይሃበልና። ኩሉ ግዜ ኣለና ንሕና። እሞ ክቡራት ኣሕዋት ሰላሕን ኣማንን፣ ከምቲ ዝረኣኽዎ እዩ፣ እቲ ጠለብ እናኸበደ ይኸይድ ኣሎ። ንስኻትኩም ከዓ ግዴኹም ክትፃወቱ ክትዳለዉ ኣለኩም። ብኸምኡ ከዓ ከምቲ ዝበልኩሞ እቲ ህዝብና ቃልሱ እናሓየለ እቲ ምብፅሑ ዘይተርፎ ዓላማ ኣብ ግዜኡ ምእንቲ ክበፅሕ የቐንየልና። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝኸፈሉ ጀጋኑ ስዋኣትና።